ዘለዎ ጥራሕ ኣነ ዝኣምን። የቐንየለይ። Thank you. Thank you መልኣከ። ከማል ክትምልእ ኣሊኻ፣ ሰብ ኣብዚኣ ነዊሕ ግዜ ተጸቢዩና ኣሎ። መን ኮል ኣብ ላይን ደላ? ሰላም፣ ፍሮይኒ ይበሃል። መርሓባ። እሺ፣ ኣነ እኳ ስለ ዘይሰምዐኩም ዘለኹ ላይቭ ኢለ ሳይ ኣትየ። ሕጂ ኣነ ጓል ስዉእ ገብረሂወት እየ። ኣቶ ከማል ብዛዕባ ኣቦይ ዝተዛረቦ ብጣዕሚ ካበይ ክትድውሊ ዘለኺ መጀመርያ? ካብ ካሊፎርኒያ። ካሊፎርኒያ፣ ኦኬ። Go ahead. ስለዚ ዝሓለፈ ሰሙን ብዛዕባ ስዉእ ገብረሂወት ተዛሪቡ እሞ፣ እቲ ታሪኽ ናይ ቀደም ኣምጺኹም ምዝራብኩም ነቲ ኤርትራዊ፣ ናይ ኩሉ ኤርትራዊ ስክፍታ ዝነበረ እንድዩ፣ እቲ ሓቂ ተቐቢሩ ዝኸይድ ዘሎ። ኣብኡ ከመስግኖ ደሊ። ሓንቲ ኣብ ሓውና ከማል ዝበላሲ፣ ኣቶ ገብረሂወት ተፋንዩ ነይሩ ገለ ኢሉ እሞ፣ ንሕና ካብ ኤርትራ ስለ ዝሃደምና፣ ሃንደበት ስለ ዝመጸና፣ ንቁሩብ ግዜ ናባና መጺኡ ነይሩ። ወላዲተይ ከማን ሕጅስ ዘይኣኽለካ ምስ በለቶ ብጣዕሚ ሰንቢዱ እና፣ ስኹ ዶ ብሑቕ ለዊስኪ ከይሰንከትክዮ ስቕ ትብሊ ኢኺ? ኖ፣ ኖ፣ ናይ ግድን ስንክቶ እሞ ኣነ ከዓ ከምኡ እየ ክስዋኣላ እየ ወፅየ ኢሉ ንቁሩብ ግዜ እዩ ናባና ንክሰብሕ መፂኡ ነይሩ ማለት እዩ። ንሕና ከዓ ንፈልጦ ኢና ኣቦና እንታይ ይመስል እንዳበልና ኢና ዓቢና። ኣብኣ ጥራይ ክሳብ ክብሎ ደልዮ ተፋንዩ ዘይኮነስ ቁሩብ ግዜ ክሳይ መፂኡ ነይሩ። ኣቶ ከማል እግዚኣብሔር ይባርኽካ፣ ከምኣቶም ዝኣመሰሉ ሓርበተኛታት፣ እቲ ታሪኽ ብሓቂ ምውፅኡ ፅቡቕ እዩ። እቲ ንኤርትራዊ መንእሰይ ብሕልፊ ብጌጋ መረዳእታ ዝኸይድ ዘሎ ሓቂ ሒዙ ክኸይድ እሞ ፅቡቕ ፊቸር ንክህልዋ ኣብኡ የመስግነካ። ናዝ በዚ ትገብሮ ዘለኻ ስራሕ። ካልእ እዚ ናይ ሕጂ ሓውና ክብሎ ዝፀንሐ ሲ፣ ሓደ ነዞም ኢትዮጵያውያን ኣሕዋትና በቲ ናቶም ቋንቋ ጌርካ፣ ከምቲ ቪድዮ ቅድሚ ሕጂ ዝተፈነወ ዋን ኤርትራ ዝብል እንተዝፍኖ ሞር ንዕኦም ነዚ ዘሎ ኣካይዳ ዝቃወም። ንኣብነት በቲ ኣብ ዋን ኤርትራ ተሰንያ ዝነበረት፣ ኣብቲ ናይ ሓድሽ ዓመት ዝገብርዎ ዝነበሩ ኤርትራ ኤርትራ ክብሎም ከሎ ከማን ኢግኖር ከትዎ ነይሮም። ሶ ተረዲእዎም ማለት እዩ እቲ መንእሰይ። ነቲ መንእሰይ ኤርትራዊ ኢትዮጵያዊ ምምሃስ ኣድላይ እዩ። በቲ ናቶም ቋንቋ ጌርካ ሞር ተዝዝርግሑ ከምኡ። ድሓር That's a good idea. ጽቡቕ ሓሳባት እዩ። እቲ ሓደ ሓደ ንሕና ሕጂ ምስዞም እንታይ ገበሩ ኢሳያስ ኣብይ ጥራይ ዘይኮነ ዘድልየና፣ ከመይ ጌርና ኤርትራውያን ኢትዮጵያውያን ኣብ ሓደ ኮይንና ኣብ ሓደ ሓሳብ መፂና ነዞም ክልተ ሰባት ዓገብ እቲ ህዝቢ ዝብል ጥራይ ኢና ተስፋና ዘሎ። ኣብኡ ተትፀቕጥሉ ፕላስ፣ እዚ ሕጂ ሓውና ክብሎ ዝፀንሐ፣ እዚ ኤርትራዊ ፈራሕ ኣሎ ገለ። ኣብዚ ኣሜሪካ እንታይ ይበሃል፣ ካብ 800 ክሳዕ 1000 ዝኣኽሉ ይግደፍ ዘምሃሮም መንእሰያት ኣለዉ፣ ኣብ 30 40 ዕድመ ዘለዉ፣ ንፀይቂ ተዋፈሩ። ኦፍኮርስ ክሃዱ እናውዕሉ ኣለዉ በቲ ንዓኻ ዝቐርበካ ሰብ እንዳገበሩ። ግን ነዚ ከይፈርሐ ኣብዚ ኣሜሪካ ዘሎ ህዝቢ ስለምንታይ ከም ናይ በዓል ለንደን ሰላማዊ ሰልፊ ዘይገብር ተልካኒ፣ ደዋፈሮም ብዙሓት ኣለዉ። ኣብ ገገዛና እንዳመፁ ደሪኾም ሰላም ዝኸልኡና ብዙሕ መዓት እዮም። ስለ ንፈልጦም ንሕና ንከላኸለሎም። ስለዚ ደዋፈሮም ኣለዉ ሓደ። ስለዚ ኤርትራዊ ክፈርሕ የብልካን። ሶሪ። ሃሎ? ሃሎ፣ ሰምዓክ ኣለኹ። ሰብ ኣትዩ ነይሩ ወፂኡ። ሓደ ሰብ ኣትዩ ነይሩ ምፅባይ ስኢኑ ወፂኡ። ደሓን ቀፅሊ። እዋ፣ ሕጂ እቲ ኣብ ኣሜሪካ ዘሎ ህዝቢ ስለምንታይ ከምቲ ንኣብነት ሕጂ ናይ ዩናይትድ ኔሽን ዝግበር ዘሎ ብሓደ ኮይንካ ሰላማዊ ሰልፊ ክግበር ይከኣል ነይሩ። ኣይትፍርሑ። እወ ልክዕ፣ መዓት ኣዋፊሩ ኣሎ። ስለዚ ካልእ እዚ ኦኬ። ሓንሳእ እሞ ፅንሕኒ። ሓንሳእ ፅንሕኒ። ኣብ ላይን ኣቲኻ ዘለኻ መን ኢኻ? ኣነ ገብረህይወት እየ። ገብረህይወት፣ ሚት ግበራ ቁሩብ እሞ ተጸበየኒ። ኦኬ። ሚት ግበራ፣ ኤኮ ገብር ኣሎ። ቀጽሊ። ኦኬ፣ እወ፣ ስለዚ እቲ ኣብ ኤርትራ ዘሎ ህዝቢ ከምኡ ጌርካ እንዳዘርጋሕካ ኣይትውፁ እንዳበልካ ንሊብያ ገጽኩም ኣይትሕለፉ። እንተሸጊርዎም ካብ ኤርትራ ናይ ግድን ንክወፁ ከባቢ ኤርትራ ዘሎ ሱዳን ኢትዮጵያ ጸኒሖም ከመይ ጌርካ ንዓድኻ ትኣቱ ትኽእል? ድሓር ኣብዚ ቴሌቪዥን ኣብዚ ሬድዮታት ዝመፁ ኢንተርቪው ዝገብሩ እቲ ኤርትራውያን ሲ እቲ ኣሉታዊ ከስዕብ ዝኽእል ኩነታትና ጥራይ ይዛረቡ። እሱ ፍሉጥ እንድዩ። እቲ ኣሉታዊ ሕጂ እንታይ ክንገብር ኣለና፣ ከመይ ጌርና ኣብ ሓደ ክንመጽእ ኣለና ጥራይ ክኸውን ኣለዎ እቲ ዲስካሽን። ንኣብነት ሓደ ሰብ ኣብ ማውንት ኤቨረስት እንድሕር ደኣ ክላይምብ ክገብር ኮይኑ፣ እቲ ከጋጥሞ ዝኽእል ኣሉታዊ ነገር ኣይኮነን ዝሓስብ፣ ከመይ ገይሩ ኣብኣ ክበጽሕ ጥራይ ዝሓስብ። ስለዚ እዚ ኩሉ ዌስት ኦፍ ታይም ኤርትራዊ ዝዛረብ ዘሎ መብዝሕትኡ ኣናሊሲስ ሂቡኻ ኔጋቲቭ እንታይ ክኸውን ከም ዝኽእል። እዚ ግን ኣብ ምንም ኣየብጽሓናን እዩ፣ ነቲ ሰብ ከማን ተስፋ ከቑርጾ ይኽእል እዩ። ሕጂ እቲ ዘረባ ክኸውን ዘሎ እንታይ ክንገብር ኣለና ያ። ጥራይ። ናው፣ መን ኢኺ ዝበልክኒ እሞ ሽምኪ? ፍረወይኒ ገብረሂወት። ስሒተኪ ሕጂ እውን ትሒትኪ ኣለኺ። እዋ፣ ፍረወይኒ ገብረሂወት ይበሃል። ኦኬ። ፍረወይኒ፣ እንታይ ክንገብር ዘለና ይመስለኪ? እዋ። ከም ጓል ኣንስተይቲ መጠን፣ ከም ጓል ሓርበኛ መጠን ኣብ ኣሜሪካ ትርከቢ ዘለኺ፣ እንታይ ግቡእና ንሕና ኤርትራውያን ኣብ ወጻኢ ዘለና፣ እንተ ደኣ እቲ ናብ ውሽጢ ዓዲ ዘሎ ፍኒሕንሕ ዘይኢሉ፣ ንሕና እንታይ ክንገብሮ ንኽእል ዘለና መስለኪ ትብሊ? ዘዋፍርዎም ኣለዉ፣ የስ ኣለዉ፣ ንፈልጥ ኢና፣ እዚ ንዕኦም ክንብድሆም ንኽእል ኢና። ጸገም ዘሎ ኣብ ውሽጢ ዓዲ እዩ። ነቲ ውሽጢ ዓዲ ህዝቢ ዘሎ ብኸመይ ኢና ክንበጽሖ፣ ብኸመይ ኢና ከነንቅሖ፣ ብኸመይ ኢና ከነንቀሳቕሶ? እንታይ ርእይቶ ኣለኪ ብዛዕባ እዚ? እወ፣ እቲ ኣብ ውሽጢ ዘሎ እውን ሓበሬታታት ምስዳድ ማለት እዩ። ሕጂ ንኣብነት ኣይትውጽኡ ካብ ዓዱ እንዳበልካ፣ ክልቲኡ ህዝቢ፣ ናይ ኤርትራ ጥራይ ዘይኮን፣ ናይ ኢትዮጵያን ናይ ኤርትራን ህዝቢ፣ እቲ ህዝቢ ኩሉ ሳብ ኣብ ሓደ እዩ ዘሎ። ውግእ ኣይደልን እዩ። ግን ኣፍልጦ ብዙሕ የብሉን። እቲ ዝዝርግሓሉ ዘሎ ሓበሬታት ግጉይ እዩ። ንኣብነት፣ ሰላም ጌርና ኢና፣ በላ ብኢትዮጵያ ወገን ዝዝረብ ዘሎ ንክልቲኡ ህዝቢ ከምዚ በብናቱ ቋንቋ ጌርካ ተቐጻጻሊ፣ ብሓንሳእ ክመጽእ ከም ዘለዎ። ህዝቢ ኤርትራ በይኑ ብዙሕ ሃፍ ተበለ ከማን ምስዚ ዘሎ ኩነታት፣ ምስ ዘሎ ዓዲ ብዙሕ ክሳይ ከብሎ ይክእልን ይኸውን። ናይ ግድን ብዝያዳ ህዝቢ ኢትዮጵያ ክልቲኡ ህዝቢ ሓፍ ክብል ኣለዎ እቲ ህዝቢ። ንሕና ብኡ ደገ ዘለና ብደገ ኣብዚ እንዳተኣሰርካ ሰላማዊ ሰልፊ እንዳገበርካ ድዩ? ዋላ እቲ ኣረኣእያና ዝተፈላለየ ይኹን እምበር እቲ ድሌትና ሓደ እዩ። ኦልራይት። ሓደ እዩ ድሌትና። ከመይ ጌርና ኢና ሓደ ንኸውን ዝብሉ ኣለዉ። የስ፣ ኣወር ዋንት ዝተፈላለየ ክኸውን እዩ፣ በት ኣወር ኒድ ሓደ እዩ። ሕጂ ዘድልየና ዘሎ ናህና ኒድ ከመይ ጌርና ብሓንሳብ ከምዚ ሃገሩ ኣልዩ፣ እዚ ኩሉ ህዝቢ ኤርትራ ኣብ በዓል ሊብያ ሓሙሽተ ሽዱሽተ ሰብ ዝሳቐ ዘሎ ህዝቢ ከመይ ገይሩ ኩሉ ኣብ በዓል ሱዳን ዘሎ ኣብ ከመይ ገይሩ ዓዱ ክኣቱ፣ እዚኣ ዘላትና ሕጂ። ሓደ ንሰርሕ እምበር ሓደ ኢና፣ ኩላህና ሓደ ኢና ዘለና። እቲ ካልእ ፍልልይ ነናትካ እውን ክህልወካ ክኸውን እንታይ ኒድ ዘላ ሕጂ ኤመርጀንሲ ኒድ ከኣ እዚኣ እያ። ነዚ ህዝቢ ኣብዚ ዘሎ ጽንሕ እንዳልካ እንዳስተምሃርካ፣ ንህዝቢ ኢትዮጵያ እንዳስተምሃርካ፣ ንህዝቢ ኤርትራ እንዳስተምሃርካ፣ በይኑ ህዝቢ ኤርትራ ደው ክብል ከሸግር ምኸውን ይኽእል እዩ። ግን ኣውራ ነዚኣ ክንጻጸላ ኣለና። ንሕና ከኣ ኣብ ዘለና ወጻኢ ከኣ ብዝግባኣና ሰላማዊ ሰልፊ ንሳቶም ብኡ ህዝቢ ጥራይ እዛ ነገር ክሳይ ከብላ ይኽእል። ይኽእል። Thank you. Thank you፣ ፍሮይኒ። ከማል። ፍሮይኒ ከይወጸት ከላ ቁሩብ ተይ መብርህ ተለካ፣ ገብረሂወት ጽበየና ኣሎ። ወላ ፍረወይኒ እቲ ዝበለቶ ኩሉ፣ ኣብ ቦትኡ ዘሎ ኮይኑ እዩ። ግን ሓንቲ ነጥቢ ናይ ዮናስ ቨሪ ክሊር ዝነበረት፣ እቲ ድገፍ ነጥቢ እንታይ እዩ ዝብል ዘሎ፣ እቲ ዞና ኢስት ኣፍሪካ፣ እቲ ቀደም ኣብ ኩናት ዝነብር ዝነበረ ኢትዮጵያን ኤርትራን ኩናት፣ ደቡብ ሱዳን ኩናት፣ ኣብ ሶማል እውን ሲቪል ዎር ማለት ናይ ህዝቢ ኩናት ዝነበረሉ፣ ሕጂ ናብ ሰላማዊ ኣገባብ ስለ ዝተቐየረ፣ እቲ ናይ ሰላም ኣገባብ ተቐቢልና ለውጥታት ከነምጽኦ ንኽእል፣ ብኡ ጌርና እውን ተጠቀምቲ ክንከውን ኣለና እያ ትብል ነይራ እታ ነጥቢ። ፖዚቲቭ ኣይድያ ኢና እዚኣ፣ እወ። እዚኣ ኸኣ ጽብቕቲ ጽብቕቲ ኣይድያ። እዚኣ ጽብቕቲ እያ፣ ሓንቲ ኣይስተብሃልካላ እንትኸውን፣ ፍረወይኒ ክዛረባ ዝጸንሐት እንታይ ኢላ? ንህዝብናን ንህዝቢ ኢትዮጵያን፣ ማለት ነቲ መንግስቲ ኣይኮነትን ትብል፣ እቲ ህዝቢ በብወገንና ፕሮፓጋንዳ እንዳገበርና፣ ዝግበር ዘሎ ናይ ሰላም ዕርቂ ናህና ዕርቂ ኣይኮነን፣ ዝግበር ዘሎ ጌጋ እዩ እንዳበልና ነቲ ህዝቢ እንተ ደኣ ኣስተምሂርናዮ፣ ህዝቢ ባዕሉ ተላዒሉ ለውጢ ከምጽእ ይኽእል እዩ ዝብል ኣረኣእያ ኣለዋ። እንታይ ይመስለካ እዚኣ? ሓቀይ ድያ ከማዳ ነይራ ፍረወይኒ? ኤግዛክትሊ። ኦኬ፣ ጎ ኣሄድ ከማል። እንታይ ትርእዮ ነዚ? ሕጂ ጽቡቕ ተብሪህካለይ። እቲ ድምጺ ናይ ፍረወይኒ ቁሩብ ትሕት ኢሉ ነይሩ። ብዝኾነ ሰላም ፍረወይኒ። እቲ እቲ ዝበለቶ ነጥቢ ሓቃ እያ። ስለምንታይ መሲልኳ እዚ ናይ ኢትዮጵያ ህዝቢ ፖለቲካሊ ክንሪኦ ከለና ገና ወላ ብኤርትራ ኣብ ልኡላውነት እንከለዋ፣ ሃገር እንኮላ ገና ክፋል ናትና ኢሎም ዝዛረቡ ምሁራትን ህዝብን ኣለዉ ወይ ከምኡ ዝኣምኑ እውን ኣለዉ። እቲ ሕጂ መፂኡ ዘሎ ለውጢ በቲ ሓድሽ ፕራይም ሚኒስተር ነቲ ኣገባብ ቀይሩ ንኤርትራ ከምፅኣ ምኽኣሉ ሰላማዊ ሰልፍታትን ገለን ደጊፎሞ። ስለዚ እቶም ዝርእይዎ እንታይ ጥራይ ናይ ኤርትራ ናብ ኢትዮጵያ ምምፃእ እያ። ወላ ከዛረቡካ ከለዉ ዝኾኑ እዞም ኢትዮጵያውያን ብፍላይ እዞም ኣምሓርኛ ተዛረብቲ፣ ሓደ ኮይና ናብ ሓደ ተመሊስና ከምዚኦም ዝብሉ ንዕኡ ድማ ብዙሕ ሜድያታትን ፕሮፓጋንዳ ንገብሩሉ እዮም ምእንቲ እቲ ናቶም ሓሳብ ክስዕር። በቲ ካልእ ወገን እንተ ደኣ ርኢኻ እውን ኣብ ውሽጢ ኢትዮጵያ እቲ ኩነታት እውን ርጉእ የለን። ክሳብ ሕጂ ሰላማዊ ሰልፊ ዝግበረሉ፣ ክሳብ ሕጂ ሰብ ዝቕተለሉ ዘሎ እዩ። በቲ እውን እቲ ናይ ህወሓት፣ ብሓይሊ ነቲ ናቱ ክልል ምርግጋፅ ተባሂሉ ናቱ ፖለቲካዊ ኣገባባትን ኣሰራርሓን ድማ ዝሓየለ ኣለዎ። ምክንያቱ ህወሓት እውን ቀሊል ውድብ ኣይኮነን፣ ማለት ናይ ክልል ትግራይ ምሕደራ ሓያል ምሕደራ እዩ። ብቁጠባ ይኹን ብፖለቲካ ይኹን፣ ብሰራዊት ይኹን ዋላ እቲ ኣጋዚ ዝበሃል ሰራዊት ዋላ እቶም መኮንናት እንተ ደኣ ርኢኻ እዚ እውን ኣሎ። ስለዚ ንርእሱ እቲ ኢትዮጵያ ዘለዎ ናብ ሓደ ክሰርሓሉ ዝኽእል ይመፅእ የለን። ፍልልያት እውን ንርእሶም ኣብ ውሽጦም ኣለዉ። ግን ንሕና ከም ኤርትራውያን ነቲ ኩሉ ቅድም እቲ ናትና ፖለቲካዊ ሓድነት ከነፅፍፎ ክንክእል ኣለና። ህዝቢ ኤርትራ ናቱ ፖለቲካዊ ጠመተ ናበይ ክኸውን ኣለዎ ንዝብል እዚታት ናይ ብሓቂ ጎስጓስ ዘድልዮ እዩ። Right. እተን ውድባት እቲ ውድባዊ ኣሰራርሓን ቁሩብ ተዓጊሱ ኣብቲ ህዝባዊ ኣሰራርሓታት ኣቲና ብህዝቢ ዝወፀ ፖለቲካል ፕሮግራም ኣብቲ ሜድያታት ኣትዩ ወይ ብፅሑፍ ኮይኑ ናብ ኢትዮጵያ ሰሊኹ ዝኣቱ ሓያል ዝኾነ ናይ ሜድያ መቃልሒ ከድልየና እዩ። እዚ ቁኑዕ ኣላ። ስለዚ Alright. እዚታት ጌርካ ምስ ህዝቢ ዘሎ ርእይቶታት ናይ ኤርትራን ናይ ህዝብን ወይ ንኢትዮጵያ ትሰዶ መልእኽትታት ብኸምዚ ሓይሉ ከይዱ ይኽእል እዩ ዝብል ሜላታት ጽቡቕ። Alright, ፍሮይኒ? Exactly. ንሳ እያ፣ ህዝቢ ተዘይኮይኑ፣ ካብቶም ላዕሊ ተስፋ የብልናን። ንኣብነት እዚኦም ኣቶ ጽገ እዮም መስለኒ ኣብ ናይ ጎንደር ህዝቢ ኣኪቦም ተዛረብዎ። ሃይለ ስላሴ ንኤርትራ ዝጎበጠላ፣ ስሕተት ነበረ ኢሎም፣ ጌጋ ነይሩ ኢሎም። ድምፅኺ ታሕቲ እዩ ዘሎ ሕጂ። እ? ድምፅኺ ታሕቲ ኣሎ። ኦ፣ ቴሌፎነይ፣ ኦኬ። እምበኣር፣ ቫልዩም ሃይ ገይረያ መስለኒ ግን፣ ኦኬ። ሶ፣ ኣቶ ጽገ ኣብ ጎንደር ዝተዛረብዎ ሃይለ ስላሴ ንኤርትራ ምጉባጡ ጌጋ ነይሩ ኢሎምኻ ነቲ ህዝቢ ጎንደር ኣኼባ ገይሮምሉ። ሕጂ ግን ህዝቢ ኤርትራ ተዳኺሙ እዩ ኢሎም ኣብ ሕጂ ምስ ኣተው ዘረባ ዝገበሩሉ ነይሮም። እዚ ግን ኣዝዩ ነቲ ህዝቢ ርኢኻ ብዙሕ ደጋግዩ ብዙሓት ኣለዉ። እዚኦም ኣቶ ጽገ ዝበሃሉ ብኢድ ኢሳያስ ዝነበሩ ብዙሕ ግዜ ኣብ ኤርትራ ከምኡታት ነቲ ህዝቢ ከታልዎ ክእሉ እዮም። ንሕና ከዓ ብወገንና እቲ ሓቂ ንነግሮም። ኣቦታትና እንድሕሪ ሸውዓተ ኮይኖም መዋእሎም ኣብ መግዛእቲ ነይሮም፣ እዚ ኩሉ ገይሮም ሲ ህዝቢ ኤርትራ ሎሚ፣ ሚድያ ኣሎ፣ ዝምህር ኣሎ፣ ክንደይ ነገር ኣሎ። ግን ነቲ ህዝቢ ርኢኻ ኣብ ዘይናቱ ከየእትውዎ። እቲ ህዝቢ ምምሃር ጥራይ ዘሎ። ክልቲኡ ህዝቢ ኤርትራን ህዝቢ ኢትዮጵያን ከዓ ክቃወሙ ኣለዉ ነዚ። All right. Thank you, ፍሮይኒ። ኣብታ እታ ነገር ንሕና ሚድያ ጥራይ ኢና ክንቃለስ ዘለና ንዕኦም ንምልዓል። ንሳቶም Right. ክለዓሉ ንሕና ከዓ ክንለዓል ኣለና። Thank you. Good point. I thank you. ገብረ ህይወት። Hello. Thank you, your patient ምጽባይካ። Go ahead. Okay, thank you. ኣነ ሓንቲ ከም ርእይቶ ካልእ ደገፍ እዩ ዘለኒ። ደገፍ ኣብታ ናይ ዮናስ ዝኾነ ይኹን ዝውስኸላ ነገር የብለይኒ። ብምልእታታ ነጥቢ ናይ ዮናስ ዝበላ ዝሰማማዓላ። ኣብቲ ርእይቶ ግን እንታይ እየ ክብል ደሊ፣ ንሕና ነዚ ህልው ኩነታት፣ ተቐይሩ ከም ዘሎ ክንኣምን ኣለና። እቲ ዝነበረ ተቐይሩ ኣሎ። እዞም ኣብ ደገ ዘለና ተቐይርና ዲና? ሰብ ነብሱ ከይተቐየረ ሰብ ክቕይር ይኽእል ድዩ? ክሳብ ሕጂ ኣይተቐየርናን። ቅድሚ እዚ ዝነበረ ኩነታት ኣብ ጀኔቫ ንጎይ ነርና፣ ሕጂ እውን እቲ ብጀኔቫ ምጉያይ መፂኡ። ሓንሳእ እሞ ጀኔቫ ገብረ ህይወት፣ ሓንሳእ ኣብ ላይን እተካ ዘለኹ መን ኢኻ? ረመዳን። ረመዳን ክጽበኻ ገብረ ህይወት ጉድ። ኧረ። All right, go ahead ገብረ ህይወት። ኧረ፣ ረመዳን ጅሚዕ ከመይ ቀኒኻ? መርሓባ፣ መርሓባ፣ ዓይና ኣንቁር። ዓይና ኣንቁር። ናዝከይ ኩሪ፣ ናዝከይ ኩሪ፣ ዓይና ኣንቁር። ኧረ፣ ዓይና ኣንቁር። ኦኬ፣ ሶሪ ናዝ፣ ዓርከይ እዩ። ጀማል። ያ፣ ዓርኪ ኩላህና እዩ ደሓን። እወ፣ ረመዳን። ኦኬ፣ ሕጂ እንታይ ይመስለካ? እቲ ለውጢ ንሕና ቅድም ክንልወጥ ኣለና። ክልወጥ ኣለዎ ኩሉ። ምስቲ ነዚ ምቕያር ኣብርሃያ፣ ነዊሕ ከይከድካ ከለኻ ኣብርሃለይ ሕጽር ቢልካ። እወ። ንሕና እንታይ ተለዊጥና ዲና ትብል ዘለኻ? እንታይ ኢኻ ትጽበ ዘለኻ ኣብ ወጻኢ ዘሎ ህዝቢ? እወ፣ ኣብ ወጻኢ ዘሎ እንታይ ይመስለካ? ድኻም ኣለዎ። እቲ ድኻሙ እንታይ እዩ? ጌና ውሽጣዊ ሓድነት ኣድልዮ ኣሎ። ውሽጣዊ ሓድነት ናይ ገዛእ ነብሱ ኣድልዮ ኣሎ። እስከ ምስቲ መንግስቲ ቅድሚ ምዝራቡ ሲ፣ ቅድሚ ነቲ መንግስቲ ምግጣሙ፣ እቲ መንግስቲ ስለምንታይ እዩ ከምዚ ዝገብር ዘሎ ክንብል ተኾይንና እውን፣ ሓደ ሰብ ሲ በይኑ እንድሕሪ ጎዩ ዝቕድሞ ይብሉን። ዋላ ቀስ እንዳለ ዝቕድሞ ይብሉን። ዋላ እንተጎየ ከዓ ዝቕድሞ ይብሉን። ነቲ መንግስቲ ክወዳደር ዝኽእል ሓያል ጎኒ ክህሉ ኣለዎ። ንሕና ናይ ገዛእ ነብስና ድኽመታት ከይፈለጥና ኣብቲ ህዝቢ ጥራይ ክሳይ ንገብር ኣለና፣ ከምቲ ሓይለ ኣብ ዝበላ። ኣነ ሕጂ ሓንቲ ከም ኣብነት እንታይ የምጽእ፣ እዛ ናይ ብቐዳማይ እስኻ ትዝርግሓ ዝነበርካ እና እዛ ናይ ሻም ዝገበራ ኣብ ዓዲ እንግሊዝ ብጣዕሚ ኣነ ንዓኣ እንእዳ። ጽቡቕ ኣገባብ ኣቀራርባ፣ ብሕጊ ምሕታት፣ እተን ሕቶታት ብንጹር ከኣ ናብቲ ዝምልከቶ ኣካል ምኻድ፣ እቲ ዝምልከቶ ኣካል ደይምቕባሉ ጌጋ። ክቕበሎም ነይርዎ፣ ተቐቢሉ ከኣ ኣንቢቡ ወይ መልሲ ህብ ዓቕሚ እንተልይዎ፣ መልሲ እንተዘይብሉ ከኣ ዋላ ኣብ ድሩጅ እንተቐመጣ ከም ቀዶ ብዘየገድስ ክምልስ ነይርዎ። እቲ ኣገባብ ኣተሓትትኦም ግን ቅኑዕ። ስለዚ ንሕና እቲ ሃገራውነትና ቅድም ክሕሎ ከም ዘለዎ ክንገብር ኣለና። ሃገራውነትና እዚ ሕጂ ክበሃል ዝጸንሐ ብዛዕባ እዚ ናይ ምሻጥ ወይ እውን ዘጠራጥር ዝበልካዮ፣ ዘጠራጥር ዝበሃል ነገር ብወገነይ የለን። እሳ ንስኻ ተሓተትካያ ዮናስ እውን ምናልባት ኣይመለሳን። እተን ሸውዓተ ነጥብታት ከም ነጥቢ ደኣ እየን ወጺኤን ዘለዋ እምበሪ፣ ኣብ ዝርዝረን ሽማግለ ንኽትወጽእ እዮም ተሰማሚዖም ዘለዉ። ዝርዝር ከመይ ጌርካ ክፍጸም? ኣብ ኣፈጻጽማ ዝኾነ ይኹን ዝተፈጸመ ነገር የለን፣ በጀካ እቲ ህጹጽ ናይ ህዝቢ ምርኻብ፣ ናይ ትራንስፖርት ገለ ምርኻብ ተዘይኮይኑ፣ ከምዚ ሓይለ ኣብ ዘምጽኣ እውን፣ ንቁሩብ እቲ ህዝቢ ህርፋኑ ንኸውጽእ እዩ ተፈንዩ እምበሪ፣ ቀጻሊ ከምኡ ኮይኑ ንኽኸይድ ይጋባብ ኣይኮነን መስለኒ። ስለዚ እቲ ንሕና ገብረ ህይወት፣ እተን ሸውዓተ፣ ገብረ ህይወት፣ ኦኬ። ካብቲ ንሪኦ ኢና። ሕጊ እንታይ ይገብር ንመጻኢ ኣነ ዝፈልጦ የብለይን። ካብቲ ዝገብሮ ዘሎ እየ ዝዛረብ ዘለኹ ኣነ። ሕጊ እንተ ደኣ ሃልዩ ኮይኑ ህዝቢ ቦርደር ተኸፊቱ ይወጽእ ኣሎ። ኣይኽሕዶን እየ ነዚ። ክትሕዶ እንተኾይንካ ነዚ፣ የስ። እንታይ ሓሳባቱ ነዚ ናይ መጻኢ ሕጊ ክገብር ኣይገብርን ምስ ገበረ ንሪኦ። ትርዳና እወ። በሃላይ? ንሕና ካብቲ ተረዲኡ። ንሪኦ ዘለናን ነንብቦ ዘለናን ኢና ተበጊስና ንዛረብ ዘለና እምበር፣ ንሱ ከምዚ ክገብር ኢልና ፎርካስት ክንገብሮ ይንኽእል ኢና ናይቲ መንግስትና። 10 እወ፣ መዓልቲ ተረዲኡ። ነጻ ኢሎም ሰዲዶሞ ድዮም ዋላ ንዓመት ድዮም ንፈልጦ የብልናን። ግን ህዝቢ ጎርፍ ኣሎ ከም ውሕጅ። ኦኬ። ኣብተን ሸውዓተ ነጥቢ እየን እታ ርእይቶይ ቀንዲ ክህብ ደልየ ዘለኹ። እተን ሸውዓተ ነጥብስ ከም ነጥቢ እየን እተን እወ፣ ግን ክሊር ኣይኮናን እኮ እየ ዝብል ዘለኹ ኣነ ሕጂ። እስኻ ሕጂ ተብርሃ ኣለኻ፣ ገና ንዝመጽእ ቀጻሊ ንስምምዕ ትብል ኣለኻ። መዓሽ እቲ መጺኦም ዲቤት ዝገብሩሉ ኣይንፈልጥን፣ መዓልቲ ወሲኑ ተወሰነን። ኣብኣ ግን እታ ክሊርሊ ክትከውን ዘለዋ መጀመርያ ናህና ቦርደር ዝሕንጸጸሉ ዕለት ክፍለጥ ኣለዎ። ካልኣይ መንግስቲ ኢትዮጵያ ካብ ቦርደርና ዝወፅኣሉ ግዜ ክፍለጥ ኣለዎ፣ ክሊር ክኸውን ኣለዎ። እዚ ከይገበርካ ክወፅእ ኢትዮጵያ ቦርደር ክሕንቅጠጭ ምባል ምቕሻሽ እዩ። እዎ እሞ እኳ እየ ዝብለካ ዘለኹ። ቦርደር ድዩ እቲ ካልእ እተን ሸውዓተ ነጥቢ ከም ነጥቢ እዮም ተሰማሚዖምለን ዘለዉ እምበር ኣብ ዝርዝር ተዘርዘረ ነገር የለን። እንታይ ንዕኡ ፈልየን፣ እቲ ዝርዝር፣ እንታይ ንዕኡ እቲ ዝርዝር፣ ገብረ ንዕኡ ህይወት፣ እቲ ዝርዝር። ገብረ ህይወት፣ እንታይ ፈልየን ካብቲ ናይ ኣልጀርስ ስምምዕ? ንዕኡ እኮ እዮም ደግምዎ ዘለዉ። እንታይ ኣድልዩ ካልኣይ ግዜ ብስዑድ ዓረብያ ዘምጽእ? ስለምንታይ በቲ ዝተገብረ ናይ ኣልጀርስ ስምምዕ ዘይፈትሕዎ እቲ ጉዳይ? ሓቂ እንተደኣልይዎም ኮይኑ። ውዕል ኣልጀርስ እኮ ከም ዘለዎ ተቐሚጡ ኣሎ። እቲ ካልእ እዩ፣ እቲ ውዕል ኣልጀርስ ከም ዘለዎ እኳ እዩ ተቐሚጡ ዘሎ። እቲ ካልእ ነጥብታት ግን እቲ ክግበር ዝኽእል ዲፕሎማሲ ዋላ ዝሓለፈ ወይን እኮ ዝበሃል ዝነበረ ውዕል ኣልጀርስ ተቐቢልናዮ እንድሕር ኢልኩም ኣብ ዘተ ንስኹም ምሸት ንግሆ ተቐበልኩሞ ምሸት ኮፍ ክንብል ንኽእል ኢና ንዘተ እኳ እዩ ነይሩ እቲ ዘረባ ቀደም እውን ከምኡ እንተኾይኑ። እሞ ሕጂ ኸዓ ኣይወፀትን ዘላ ኢትዮጵያ። እወ ላላ ምውፃእ ዘይኮነሲ ውዕል ኣልጀርስ እንተ ደኣ ተቐቢልናዮ ኢልኩም ግን ዘይብሉ፣ ግን ዘይብሉ ተቐቢልናዮ እንድሕር ኢልኩም ንግሆ ዝተቐበልኩሞ ናይ ምሸት ኣብ ዘተ ኮፍ ክንብል ንኽእል ኢና፣ ንኣገባቡ ብዘመልክት እዩ ነይሩ መስለኒ እቲ ስምምዕ። ሕጂ እቲ ኣገባብ፣ እዚ ሸውዓተ ነጥቢ ኣገባብ እዩ ንርእሱ። ውዕል ኣልጀርስ ሓንቲ ካብአን እያ። ሕጂ ውዕል ኣልጀርስ ከም ዘላቶ ተቐሚጣ ኣላ። ከመይ ጌርካ ክትፍጸም እያ? እታ ትወጽእ ሽማግለ ብሕጂ ምስተን ሸውዓተ ነጥቢ ገይራ እያ ኣገባብ ኣፈጻጽማ ከተውጽእ ክንጽበያ። ንመዓስ እታ ሽማግለ ከም ትወጽእ ዕለት ሂቦም ድዮም? ዝሃብዎ ነገር የለን። ክትወጽእ ከም ምዃና ግን ኣብቲ ስምምዕ ኣሎ። ኣብቲ ስምምዕ ነዚ ተግባር፣ ነዚ ክትግብር እትውጽእ ላዕለወይቲ ኮሚቴ ክትወጽእ ምዃና ግን ኣብቲ ስምምዕ ኣሎ። ኦኬ። እወ፣ ኣብ ሸውዓተ እዚ ስምምዕ ኣሎ። ቀጽል ኣብታ ሕቶኻ፣ ሕቶ ተልያትካ። እወ፣ ላላ፣ ሕቶ ዘይኮነሲ ከም ርእይቶ እዩ። ርእይቶሲ እሱ እዩ እቲ ዝብሎ ዘለኹ ኣነ። ዋላ ኣብ ዝሓለፈ ሕጂ ከም ታሪኽ ከነምጽኦ እንድሕሪ ኮይንና፣ ናዝ ኣብ ግዜ ረፈረንድም ዝግበረሉ ዝነበረሲ መብዛሕትኡ ሰብ ስለምንታይ ረፈረንድም ይግበር? ረፈረንድም ንሕና ብብረትና ብቕልጽምና ዘምጻናዮ ነጻነት ረፈረንድም ስለምንታይ የድሊ ተባሂሉ ክሳብ ሕጂ ዋላ ዜግነት ዘይብሎም ከም ዘለዉ ኣይትስሓት። ፈልጥ። ርእይቶና ከምኡ ከም ምዃኑ። ዜግነት ዘይብሎም ስለምንታይ ከምኡ ግበር ኢሎም፣ ብፍላይ ብኣባላት ናይ ተጋድሎ ሓርነት ኤርትራ ነበርሲ ብዙሕ እዩ ተዘሪቡ። ዘየድመጹ እውን ኣለዉ። ኦኬ። ንነጻነት ዘየድመጹ። ሕጂ እቲ ኣረዳድኣና እዩ፣ ሕጂ ብቕዓት ናይ ኣረዳድኣና፣ እቲ ትሕዝቶ ብዕምቆት ዘይምፍላጥና እዩ። ኦኬ። ስለዚ ሕጂ እውን ነዚ ንጸበዮ፣ ክመጽእ ይኽእል እዩ፣ ክመጽእ ይኽእል እዩ እቲ ለውጢ። ብዝያዳ ንሕና ኣብ ልዕሊ ወያኒ፣ ንሕና እኮ ጸላኢና ወያኒ ጥራሕ እዩ ነይሩ። ብንጹር ወያኒ ንዓና ከሕክኸና፣ ክፈላልየና። ሃይለ ስላሴ ወያነ ድዩ ነይሩ? ሃይለ ስላሴ ወያነ ድዩ ነይሩ? ላ፣ ቅድሚ ነጻነት ዝነበረ ኣገባብ ንግደፎ፣ እዚ ናይ ህዝቢ ኣበይ ክንገድፎ? ምስኡ ተተሓሒዙ ዝመጸ እዩ፣ ዝግደፍ ኣይኮነን። ኣምሓራ ጸላእትና እዮም፣ ቅጥቅጡና ነይሮም፣ ትግራይ ከኣ ቅጥቅጡና ነይሮም። ሕጂ ነቲ ሓደ ደጊፍና ነቲ ሓደ ኣሉ ክንብለሉ ኣይኮናን። ኦኬ፣ ሕጂ እዚ እንታይ ይመስለካ? እቲ ቅድሚ ነጻነት ዝነበረን እቲ ድሕሪ ነጻነት ዝነበረን ኢና ንሕና ነምጽእ ዘለና። ቅድሚ ነጻነት ኣብ ትሕቲኦም ኢና ዘለና፣ ቃሕ ዝበለ ክገብሩና፣ ከምዚ ናይ ትሕቲኦም ኣይትጋገ፣ ኣብ ትሕቲኦም ኣይነበርናን። ብሓይሊ ኣኔክስ ገይሮሞ፣ ነቲ ሓይሊ ከኣ በንጢስና ነጻነትና ኣምጺናዮ። ሹር። ስለዚ ኣብ ትሕቲኦም ኣይነበርናን። ሕጂ ድሕሪ ነጻነትና ንዝተፈጸመ ፍጻሜታት ኢና ንዛረብ ዘለና። ቅድሚ ነጻነትና ዳርጋ ተደምዲሙ እዩ። ደምዲምና ኢና። ብነጻነትኒ ልኡላውያን ኮይንና ኢና። ግን ልኡላውያን ምስ ኮንና፣ ልኡላውነትና ብኻልእ ዝተፈላለየ ኣገባብ ገይሮም ክምንዝዑና ንዝሓሰቡ ኢና ንሕና ሕጂ ንዛረብ ዘለና። ኦራይት፣ ደሓን ግዜ ስለ ዘየሎ ቀጽል ወዳእያ እሞ ካልእ ግዜ ምዚኣ ከነልዕላ ኢና። እወ፣ ቅድሚ ልኡላውነትና ዝነበረን ልኡላውነትና ድሕሪ ልኡላውነትና ዝመጸን ኣገባብ ኣቀላልሳ ኣፈላለ እዩ። ቅድሚ ነጻነት ዝነበረ ንቃለሶ ዝነበርና ብብረትኒ ሕጂ ንቃለሶ ዘለና ብፖለቲካን እዩ። እቲ ምስ ኢትዮጵያ ብሓፈሽኡ ክንብል ከለና፣ ብፍላይ ግን ወያነ ኢለ ነጺረ ከምጽእ ከለኹ፣ ነቲ ስርዓት ናይ ኢትዮጵያ ወያኒ ጠቕሊሎም ሒዞሞ ስለ ዝነበሩ እሞ፣ እሶም ድልየቶም ገብርዎ ስለ ዝነበሩ፣ እቲ መግለጺታት ናይ በዓል መለስ እውን ዘይሃሰሰ፣ ቀለሙ ዘይነቐጸ ጽሑፍኒ ቃልኒ ስለ ዘሎ፣ ብኡ ኢና ንዕዘቦ ጸላእትና ከም ምዃኑ ወያኔ። ኦኬ፣ ጽቡቕ ኣለኻ። እወ። ስለዚ ሲ፣ ሕጂ ንሕና እሱ ሃዲኡ እዩ፣ ክሃድእ ኸኣ እዩ። እቲ ቃልሲ ከምቲ ዮናስ ዝበሎ እቕጽል እዩ ዘሎ። ንጸበ ውጽኢቱ። ሓንቲ ኣብኣ ክዛረብ እንታይ ተፍቅደለይ መስለካ ናዝ? እዛ ውልቀ መላኺ፣ ውልቀ መላኺ እትብል ሲ እንተገደፍናያ ዶ ይምሓሸትኒ ይብል። ስለምንታይ እንተገደፍናያ ይሓይሽ ይብል መስለካ? ኣብ ክንዲ ውልቀ መላኺ እቲ ስርዓት እንተበልና ዝሓሸ እዩ። ዋላ ንጻረፍ ብዘየገድስ፣ ዋላ እውን ንቃወም ብዘየገድስ፣ መሰልና እዩ። መሰል እዩ ናይቲ ዝቃወም ሰብ። ግን ኣብ ክንዲ ውልቀ መላኺ ሲ እቲ ስርዓት ተበልና ትሓይሽ። እዚኣ ከም ለበዋ ኣቕርባ። ምኽንያቱ ውልቀ መላኺ ክትብሎ ከለኻ ሲ እቲ ጀነራል ሕጂ ፈጺሙ ተራ ከም ደይብሉ፣ ከምዛ ሓይላል ዝበላ ዳርጋ ትትንከፍ እያ ምስታ ናይ ሓይላል። ፈጺሙ ተራ ከም ደይብሉ እቲ ጀነራል፣ ተራ ከም ደይብሉ እቲ ሚኒስተር፣ ዝኾነ ይኹን ኣትሒትና ንጥምቶ ኣለና። ንዕኡ ግን ሞራል ክወሃብ ኣለዎ ንሱ። ወይ እውን ጉድለት ትገብር ከም ዘሎ ከኣ ጉድለት ትገብር ኣለኻ ይበሃል ዋላ ንሱ እቲ ጉድለቱ። ውልቀ መላኺ ክንብል ከለና ግን ንፈላልዮም ስለ ዘለና፣ ኣነ ከ እንታይ ኮይነ ውልቀ መላኺ ድዩ ኣነ ክስታይ ዘብለኒ ዘሎ ስምዒታት እውን ክሓድር ይኽእል እዩ ብኢንዳይሬክት። ኦራይት። ስለዚ እዛ ቃል እዚኣ እንተገደፍናያ፣ ኣብ ክንዲ ከምኡ እቲ ስርዓት ኢልና እንተተዛረብና ዝሓሸ እዩ። ስምዕዋ ኣለዉ እታ ምዕዶ። ታንክ ዩ ገብረሂወት። ኦኬ። ኦራይት፣ ቅድሚ ሮቦዳን ምእታና ንገብረሂወት ትምልሰሉ ነገር ኣለካ ዶ? እወ፣ ወይስ ምስ ናይ ሮሞዳን ኣተሓሒዝካ ትምልሶ? ሕራይ፣ ምስ ናይ ሮሞዳን። እዋ፣ ብዙሕ ስለ ተጸበየ። ረመዳን፣ go ahead። መርሓባ ናውዚ። መርሓባ። መርሓባ ከማል ሓወይ፣ ብጻይ። መርሓባ ረመዳን። ኩልኹም ኣብዚ ገዛ ዘለኹም ኣሕዋት። ሕጂ ኣነ ክዛረበላ ዝደሊ እቲኣ ናይ ማይ እንድያ፣ ምኽንያቱ እዚኣ ኩሉ ካብ ልበይ ክትወፅእ ኣይከኣለትን። ስለምንታይ ቅድሚኡ ይኹን ድሕሪኡ ከምዚ ዓይነት ማይ ርእየ ኣይፈልጥን እየ። ኣብቲ ውሽጢ ማይ ጉዕዞ ቀጺልና ክንከይድ ከለና ፍርቂ ለይቲ ገለ ምስ ኮነ ሓንሳብ ተሽኪል ተባሂልና፣ ክንድቅስ ምስ ኣበልናሲ፣ ሕጂ ከመይ ጌርካ እዩ ዝድቀስ? እቲ ቦታ ኩሉ ጥልቁይ፣ ማይ ጃሕጃሕ ዝብል። ኣብተን ኣእጋርካ ተኾርሚኻ ከምዚ ጌርካ ኢኻ ትድቅስ። ኣነ ሽዑ ዓቕለይ ምስ ጸበበኒ ሰለስተ እምኒ ኣምጺኤ፣ ሓንቲ ኣብዛ ርእሰይ፣ ሓንቲ ኣብዛ ሕቖይ፣ ሓንቲ ኣብዛ መቐመጫ ኣቐሚጠ፣ ኣብ ራኸይ ዓጺፈ ከምዚኣ ኢለ በጥ ምስ በልኩ፣ ምስቲ ዝነበረኒ ድኻም ድቃስ ወሲድኒ። ካብኡ ኩሉ ከማል ስለ ዝገለጾ ሓቂ ከኣ ዝኾነ ባዳ መጺና፣ ካብ ባዳ እውን ንደቡብ ደንከል ተበጊስና። ንደቡብ ደንከል ተበጊስና፣ ልክዕ ሰዓት 6 ናይ ምሸት ከምዚ ነሱ ዝበላ ኢና ተበጊስና። ኣብቲ እዋን ምብጋስና ውዑይ ንፋስ፣ ህሩር ዝኾነ ንፋስ፣ ወላ ጸሓይ ምስ ዓረበት እውን ረሃጽ ጀብጀብ እንዳበልና ንኸደሉ ሰዓታት ነይሩ። መሬት ወጊሓ ከባቢ ሰዓት 8ን ፈረቓን ምስ ኮነት ዘርበጥበጥ ክንብል ጀሚርና። ኣነ ንገዛእ ነብሰይ ረመዳን ካብቶም ዝወደቑ ሓደ እየ። ሕጂ ቅድሜና ዝሓለፉ ብጀሪካናታት ማይ ተሰኪሞም ክረድኡና ናባና ተመሊሶም፣ ከምዚ ከማል ዝብሎ ዝነበረ፣ ጀሪካና እንድሕር ሒዝካያ ክትገድፎ ኣይትኽእልን ኢኻ። ብርቱዕ ጽምኢ እዩ ዘሎ። ብጨርቂ ወይ በታ ታኒካ ማይ ቁሩብ ትለይ ኣፍካ መተርከሲ ትሂቡኻ። እዚኣ እዛ ማይ እዚኣ ዒላ እዚኣ 15 ደቂቕ እያ። ናይ ሞራል ደገፍ ይህቡኻ፣ ብድድ ኢልካ ትኸይድ። ከይድና ኣብታ ማይ መጺና፣ ከማል ትዝክራ እንድሕር ኮንካ፣ እታ መገለል ዝነበረት ሓንቲ ሸንክህሎ እያ ነይራ። ሕጂ እዛ ሓንቲ ሸንክህሎ ንመን ክተስትዋ? ክተስትያና ኣይትኽእልን እያ። ሕጂ እታ ዒላ ኩሊዝም እያ ትበሃል። ቀደም ጥልያን ዘፈሓራ እያ። ብዙሕ እውን ኣይትቕዳሕን እያ እዛ ማይ እዚኣ። ማያ ዕረ እዩ። ዕቋር ናይ ቀደም እዩ፣ ዒላ እዩ። ነዋሕ እያ ከኣ። ሕጂ ብመገለል ኢና ንስሕባ ነርና። ሽዑ ሓንቲ ሻንከለ እያ ከኣ ነይራ። ሕጂ ኣብቲ መንደቕ ወሰናስን ዝተኳዕተ ስለ ዝነበረ፣ ነቲ ዝግልል ዝነበረ ኢልናያ ኸ ከመይ ጌርና ክንሰቲ ኣብኡ ኣፍስሰልና ኢልናዮ። ኣብቲ ተፈሓሒሩ ዘሎ ኣብኡ የፍስሰልና፣ ንሕና ከምዘን ኣግማል ደሊና ንሰቲ። እዛ ማይ ብጣዕሚ ዕረ ዝኾነት፣ ዓንደል ዝኾነት ማይ ስለ ዝኾነ፣ ቀጥታ ካብኣ ሰቲኻ ውፅኣትን ሓራር ቦል ዝበሃል ከኣ ንሒዝና። እዛ ሓራር ቦል ትበሃል ከፊኣትና ካብታ ውፅኣት። ስለምንታይ ክትሸይን ኣይትኽእልን ኢኻ። ክትሸይን እንከለኻ ክልተ ኣብራኽካ ኣብ መሬት ተኸይካ ኣይ ኢልካ ካብታ ኣፍ መሰኒትካ ስሒብካ ስጋ መለል ኣቢልካ ከም ዝፈትሊ ተውፅ። ድሕሪኡ ቁሩብ ትለይ ይርህወልካ፣ ላኪን ኣይርህወልካን ይቃንዛ ኣሎ። እኒሃው እታ ቦታ ኩሉል ግን በዚኣ ሰጊርናያ። እንዳ ደርሳይ ሰንዳ ይበሃል እቲ ቦታ እቲ፣ ኣብኡ መጺና። ካብኡ ኩሉ ስለ ዝገለጸ ከማል ክደግሞ ኣይደልን። ኣብታ ናይ መርከብ ተኻእቱ እየ። ይስማዕ ኣለኹ? ወ፣ ወ፣ ስማዕ ኣለኻ፣ ጽቡቕ ኣለኻ። ኣብታ ናይ መርከብ ተኻእቱ፣ ኣብታ ናይ መርከቶ ን4 መዓልቲ ኣኼባ ገይርና ኣብደልጋድር ረመዳን። ንመጀመርያ ግዜ ኣነ ሽዑ ኣብደልጋድር ረመዳን ኣብኡ የርእዮ። ኦኬ፣ ናይ ዓብደልቃድር ነበራን ነዊሕ ከይተኸይድ ርእሱ ዝኸኣለ ስለ ዘሎ፣ ኣብዚኣ ጥራይ፣ ተዛረብ። እዋ፣ ኣነ እንታይ መስለካ፣ ኣብታ ናይ ዓብደልቃድር ረመዳን ብኣካል ስለ ዘለኹ፣ እወ፣ ወላ እሳ ክመውት ክትመጽእ እያ፣ እንከሎ ርእሳ ዝሓዘት ኣላ። ኦኬ፣ ካላስ፣ እሞ ሕጂ ኣብታ ዓብደልቃድር ኣኼባ ገይርና እንከሎ ዝሃብናዮ ርእይቶታት ስለ ዝተዘርበ ናብኡ እየ ክዛረብ ደልየ። ኦኬ፣ እምበኣር ሕጂ፣ ስቲል ኣብ ህልው ኩነታት ኢና ንዘራረብ ዘለና። ካብ ኣተኻ ነዚኣ ኣሕጽር ቢልካ መደምደምታ ክትገብረላ ትኽእል ተኾይንካ እዩ። ኣዘርዋይስ ሎሚ ዲና ከነልዕሎ እዚ ናይ መሓመድ ረመዳን፣ ናይ ዓብደልቃድር ረመዳን ወይ ንዝመጽእ ዘሎ ሰሙን ኣይፈለጥናን ዘለና፣ ምኽንያቱ እቲ ህልው ኩነታት ነዊሕ ግዜ ወሲዱልና። ካላስ እምበኣርከስ፣ ክልተ ሰለስተ ዘረባ ተዛሪበ ኣብቲ ኣኼባ ዝነበረ ድሕሪ ክዓጽዎ። ኦኬ፣ go ahead። ኦኬ፣ ሽዑ ኣኼባ ገይርና ንዓብደልቃድር ረመዳን ንሕና ኢድና ኣልዒልና ዝሓተትናዮ ሕቶ ኣይነበረን። ስለምንታይ ዘይነበረ ንዝብል ንሕና ወረቐት ነይራትና ኣንቢብካ ኣመሓላልፍ ትብል ኣብ ጅባና ዝነበረት። እዛ ወረቐት እዚኣ ናይ ካርቱም ጉባኤ ትገልጽ፣ ናይ መራሕነት ወይ መራሕ ሓይሊ ወይ መራሕ ጋንታ እንዳ ሃገረሰብ ሓደ ዘይተምሃሩ ካብ ምግባር ተምሃሩ ዘይትገብር ትብል ከምዚታት ዝብል ወዘተ ነይርዎ። ሕጂ ኣብቲ ናይ ኣኼባ ናይ ካርቱም ስለምንታይ ሜዳ ዘይትገብርዎ ንዝብል ሕቶ ባዕሉ ይሓትት ባዕሉ ይምልሸልና ነይሩ። ንሕናሲ ሜዳ ክንገብሮ እዩ ዝግብኣና ነይሩ፣ ግን ጃዕፈር መሓመድ ንሜሪ ንኣናን ንህዝባዊ ሓይልታትን ስለ ዝዓደመና ነቲ ዕድመ ናቱ እንድሕሪ ነጺግና ወይ ኣዕቢርናዮ ከኣኒ 500,000 ስደተኛታት ናትና ኣብ በዓል ሰምሰምን እንተቐርጣን ስለ ዘለዉና ናቶም ክብረት ክንብል ናቱ ትእዛዝ ክንፍጽም ተገዲድና ኢሉ በዚኣ መሊሹልና። ንናታቶም ህይወት ንኸነድሕን ንኽንብል ንሕና ነቲ ናቱ ዕድመ ናይ ግድን እዩ ንኽንቅበሎ። ኢሉና። እወ። ካልኣይቲ ስለምንታይ እዛ መራሕቲ ዘይተማሃሩ ይኾኑ፣ ምሁራት ዘይኮኑ ንዝብል፣ ንስኻትኩም ምሁራት ደቂ ከተማ ኢኹም። ንሕና መድረኽና ሕጂ ዘለናዮ ናይዞም ጓሶት መድረኽ እዩ። ቦታ ማይ ዝፈልጡ ነቶም እዮም፣ ቦታ ሩባ ዝፈልጡ ነቶም እዮም፣ ቦታ ገቦ ዝፈልጡ ነቶም እዮም። ነቶም እዮም ዝመርሑና። ሕጂ ጽባሕ ኣስመራ ክንኣቱ ምስ ደለና ከኣኒ ንስኻትኩም ክትመርሑና ኢኹም ደቂ ከተማ። ስለምንታይ ማይ ተመናይ ትፈልጡ፣ ዕዳጋ ሓሙስ ትፈልጡ፣ ጎዳይፍ ትፈልጡ፣ ገጀሬ ትፈልጡ፣ እዚ ኩሉ ስለ ትፈልጡ ኣባሻውል ባይተረስዓና፣ ኣባሻውል ኣይትረስዓና ዋ። ኣባሻውል ከም ንበሎ። ሽዑ ነስኹም ኢኹም ትመርሑና። ሕጂ መድረኽኩም ስጋዕ ዝመጽእ ህድእ በሉ ኢልና ያኒ። ኮይስ። ሕቶና ተመሊሻትና ንብል እቶም ጥቓጥቓ ኮፍ ኢልና ዝነበርና። እዛ ሕቶ ከማን ተመሊሻ፣ እዚ ሰብኣይ መን ይነግሮ ኣሎ ንብል ንሕና። ስለምንታይ ኮሚኒኬሽን ስለ ዘይነበረና ከምዚ ከማል ዝበለካ ካብ በርካ ኣብ ሳሕል ኣብ ደንካልያ እዛ ሕቶ ከም ዝተፈትሐት ምስ ብጾትና እውን ርክብ የብልናን። እዛ ኣንቢብካ ኣመሓላልፍ ትብል ወረቐት እያ ያኒ ኣብ ጅባና ዝነበረት። ድሕሪኡ ኣብ ኣከለ ጉዛይ ሓንቲ ሽግር ተረኺባ ነይራ ኣብ መንጎ ተጋደልቲ። ሓደ ብዕራይ ወይ ድማ ንሓንቲ ጤል ክትመጽእ እንከላ እስላማይ ጎይ ይመጽእ እሞ ይሓርድ። ዋ፣ ንሕና ከ እንታይ ኮይና ኢሎም ከኣ ነቲኦም ክርስትያን እውን ከምኣ ጀሚሮም። ኣብዚ ብዙሕ ምስሕሓባት ነይሩ። ዓብደልቃድር ክልተ ብዕራይ ገዚኡ። ክልተ ብዕራይ ገዚኡ ንሓደ ንእስላማይ ኣሕሪድዋ፣ ንሓደ ንክርስትያናይ ኣሕሪድዋ። ንኹሉ ኣብ ቴንዳ ለኽቢጡ ኣብሲሉ ፊስካ ሃሪሙ የላ ብልዑ ኢልዎም። ኩሎም በሊዖም። እምበኣርከስ ድሕሪ ሕጂ ንሕና ንሃይማኖት ክርስትና ይኹን ንምስልምና ኣይወጻናን። ንሃገርና ናጽነትን ሓርነትን ኢና ወጺና። ተጋለጽቲ ኢና፣ ንቃለስ ኢና ዘሎና። ነዚ ዘልዓለ ወይሉ እዩ። ግን ክብረት ናይ ህዝብና ኢልዎ። ከበሳ እንተ ደኣ ክርስትያን ዘለዎ ቦታ ኮይኑ ኣቑሑቶም ስለ ንጥቀም ክርስትያናይ ክሓርዳ ኣለዎ ኢልዎ። በርካ እስላም ዝበዝሐ ቦታ እንተ ደኣ ከድና ምእንቲ እቲ ህዝብና እስላማይ ክሓርዳ ኣለዎም። ባዕልኹም ከምዚ ገይርኩም ነፍስኹም ኣመሓዳድርዋ እምበሪ ንጸሓሓብ ኣይጽቡቕን ኢሉ። Thank you። ዝተረፈ ብዙሕ ስለ ዘሎ ምስቲ ፕሮግራም ናትካ እውን ከየዕንቅፈካ ይቕሬታ እንዳሓተትኩ የቐንየለይ። Thank you, thank you, thank you። ብጣዕሚ ጽቡቕ ርእይቶ እዩ። ናይ ረመዳን ዓብደልቃድርን ብዙሕ ጽቡቕ ዝዝረበሉ ሓደ ካብቲ ንስኻ ተልዕሎ ዘለኻ ኣብ መጻኢ ኣብቲ ግዜ ኣቲና ብናይ ደንካልያ ክንዛረብ ከለና ሰሚዕካ ሽዑ ኸኣ ርእይቶኻ ትህብ። ኣይ thank you። Thank you። ሶሪ፣ ከማል፣ ኣብ ናይ ገብረ ህይወት ክንምልስ። ትዝክሮ ዲኻ? ሕራይ፣ ጽቡቕ። እወ፣ ዝክሮ እየ። ጽቡቕ። ሰላም ገብረሂወት። ወላ ወፂኡ እዩ። ጥራይ ኦኬ። መብርሂ ንክትህቦ እዩ። መጀመርያ፣ ሓንቲ ነገር ኣላ፣ ኣነ ደይሰማዓላ፣ እዚ ነቲ ኣብ ኤርትራ ዘሎስ መላኺ ኣይንበሎ ትብል ኣይሰማዓላን እየ ኣነ። ምኽንያቱ እቲ ኣብ ኤርትራ ዘሎ ዲክታቶሪዝም እዩ። ሓደ ዲክታቶርያዊ ስርዓት እዩ። ንኡ ሓሊፉ እውን ኦቶክራሲያዊ ስርዓት እዩ። ስርዓት ኦቶክራሲ ማለት ሓደ ሰብኣይ ዘሕመቖ ስርዓት ማለት እዩ። ስለዚ እዚ መግለጺታት ኣለዎ እቲ ጉዳይ። ስለዚ ኢሳያስ ዲክታቶርያዊ ደይኮነስ ኦቶክራሲያዊ እዩ። ሓደ ሰብኣይ ዘሕመቖ ስርዓት እዩ ናይ ኣስመራ። ስለዚ እዚ ልክዕ ስሙ እዩ። ምናልባሽ ኣብ ገለ ነገራት ከስርሐና ክእል ዶ ዝተተጠቐምና ዝበሃል እንተ ደኣ ኮይኑ፣ እዚ ካልእ ጉዳይ። ስለዚ እዚኣ ሓንቲ እያ። ካልኣይ፣ እዚ ብዛዕባ ጉዳይ ናይ ኤርትራ ሕጂ ዘሎ እቲ ቅድሚ 4 ዓመታት ዝጀመረ እዩ እቲ ጉዳያት። ኣብዚታት ከዓ ብንጥፈት በዓል ዴቪድ ሺን፣ ፓውል ሄንዝ፣ ሄርማን ኮሄን ክከታተልዎ ዝጸንሑ ጉዳይ ኤርትራ እዩ። እዚኣቶም ከዓ ነቲ ስቴት ዲፓርትመንት ሓደ ናይ ኤክስተርናል ፖሊሲ ኣድቫይዘርስ ኮይኖም ምኽርታት ዘቕርቡ እዮም። ስለዚ እቲ ናይ ኢማራት ምእታው 4 ዓመት ዝሰርሑሉ እዮም። ሕጂ እቲ ኣብ ኤርትራ ዘሎ ኣካይዳ ኣብዚ ሰላም እዚ ግን ከምቲ ዝበልክዎ እቲ ኦቶክራሲያዊ ዝኾነ መራሒ ብናቱ ድሌት፣ ብናቱ ኣካይዳ፣ ብናቱ ምእታው፣ ብናቱ ምውጻእ፣ እሱ ዝገብሮ ስምምዓት ኩሉ ስለ ዝኾነ በቃ ኦቶክራሲያዊ ውሳኔታት እዩ። ህዝቢ እውን ኣይፈልጦን እዩ። ስለዚ እዚ ጉዳይ እዚ ካብ ህዝቢ ጀሚሩ ክሳብ ኣመሓደርቲ ድዮም ወይ ሚኒስተራት ድዮም በቲ ዝርካቦም ዘለዉ ምምያጥ ተገይሩ ዝኸይድ ዘሎ ጉዳያት ኣይኮነን። እዚ ስለ ዝኾነ ከዓ ንህዝቢ ኤርትራ ዘላቒ ዝኾነ ሰላም ከምጽኣሉ ኣይክእልን እዩ። መሰረታዊ ዘላቒ ሰላም ንህዝቢ ኤርትራ ከምጽኣሉ ኣይክእልን እዩ። ምኽንያቱ ህዝቢ ዝውንኖ ስለ ዘይኮነ እዩ። ኣብዚኣ ክንሰማማዕ ተስፋ እገብር። ኦኬ። 88.1 CKDU ቮይስ ኦፍ ኤሪትሪያ ቃለ መጠይቕ ምስ ሓው ሓርበኛ ከማል እብራሂም ኢና ንዛረብ ዘለና። ናይ ጀምዕ ከ፣ ናይ ሮመዳን ጀምዕ እቲ ዝብለካ ዝነበረ ዝክሮ ኣሎ? ረመዳን ጀማዕ፣ ብመጀመርያ፣ ሰላምታ የቕርበሉ። ረመዳን ዘኪረ፣ ብጣዕሚ ሓቂ ጽቡቕ ኣሎ። ግን ኣብቲ ዝሓለፈ ግዜ እዚ ኩሉ ዝርዝራት እዚ ሂብና ኔርና እንዲና ስለ ዘይነበረ እዩ። ግን ሕጂ ይከታተለና ስለ ዘሎ፣ ምናልባት እዚ ጉዳይ እዚ፣ ከምቲ ዝበልካዮ፣ ንስኻ ኣውጺኻዮ ዘለኻ መደባት ኣብቲ ናይ ደንከን ክንምለስ ኢና። ግን እዚ ኸኣ ዝያዳ ኣድላይነት ዘለዎ ጉዳይ ስለ ዝኾነ ግዜ ሂብና እውን ንዛረብ ኣለና ማለት እዩ። ኦራይት፣ 88.1 ድምፂ ኤርትራ። ቅድሚ ኣብ ናይ ዶንካልያ ንኽንኣቱ ናይ ሓደ 45 ደቂቃ እየን ዘለዋና። ምናልባት በዚ ህሉው ኩነታት ክትዛረቡ ትደልዩ እንተ ደኣ ሃሊኹም ኮንኩም፣ ማዕጾ ንሓደ ክልተ ሰለስተ ደቂቕ ክገድፋ እየ። ኣብ ቀጻሊ ሰሙናት ከኣ ከምዚ ኣቐዲመ ዝገለጽክዎ ንሊብያ ደዊለ ነይረ። ሕጂ ክልተ ሰለስተ ግዜ፣ እቶም ኮንታክትስ፣ ዝረኸብክዎም ሰባት ቴሌፎን ከልዕሉ ስለ ዘይከኣሉ፣ ኣብ ውሳነ ክበጽሕ ኣይከኣልኩን። ይኹን እምበር፣ እቲ ዕድመ ናብ ኣቶ ሰንጋል ወልደትንሳኤ ሓዉ ንድሩዕ፣ ከምኡ እውን ንዶክተር ሳልሕ ኑር ዕድመ ከነቕርበሎም ኢና። ኣብዚ ንሓውና ከማል ክንጎስዮ ኢና ማለት እዩ። ኣብታ ናቱ ግዜ ንዓቶም ናይ ሓደ መዓልቲ ዕድል ክንህቦም ክንፍትን ኢና ማለት እዩ። ካብኡ ዘይረሳዕክዎ፣ ዝረሳዕክዎ ከይመስለካ፣ ወዲ ጋሮይ፣ ናትካ መደምደምታ እውን፣ ኣሎ ዘይተበጽሐ ኣብቲ ግዜኡ ከነምጽኦ ምዃንና፣ መሓሪ ከዘኻኽረካ ደሊ። 88.1 CKDU ቮይስ ኦፍ ኤሪትሪያ፣ at least I'm gonna be away for couple minutes። ሕቶን ርእይቶን ክንኣቱ ኢና። ኦኬ፣ መጺእና ሰብ። ሃይ፣ መን ክብል? ሃይ፣ ገብሪት። ከመይ? ሰላም፣ ሰላም፣ ሻዕብያ መጺአ ኣለኹ፣ ኣ? እወ፣ እወ፣ ኣይቀየርካን ኣለኻ ስጋዕ ሕጂ፣ ሕራይ። እዛ ሽምሲ ቀየርኩላ ኣለኹ። ሕራይ፣ ኣየ። ሰላም፣ ሰላም ኢና። ክንዛረብ ዋላ ክጽበ? ኖ፣ ትዛረብ ደኣ። እወ፣ ኣብዚ ከማል ክብሎ ፀኒሑ ኣብዚ ህልው ዘሎ ኩነታት ኣብኡ እየ ሕራይ። ርእይቶ ይክብ። በልያ ወፂኡ። ሕራይ፣ ቀፅል። እወ፣ ምናልባት እኳ ሕጂ ጭቡጥ ዝኾነ ነገር ማለት ሲ፣ እቲ ዝግበር ዘሎ ስምምዓት ክፍተታት ኩልና ከም ኤርትራውያን ኣለና። ንሱ ከዓ፣ ግሉፅነት ስለ ዘይብሉ ማለት እዩ። ስለምንታይ ሕቶ ኣላትን መጀመርያ ንኸማል ማለት እዩ። እቲ ዝግበር ዘሎ ስምምዓት ዝፈለጥናዮ ነገር የለን ኩልና። ሕጂ ፅባሕ ንግሆ ንዓና ሃሳይ ኮይኑ እንተ ደኣ ተረኺቡ፣ እዚ ዝፍረም ዘሎ ስምምዓት ወይ ንልኡላውነትና ድዩ ንወደባትና ንዝኾነ ይኹን ነገር ፅባሕ ንግሆ ከምቲ እዞም ዘለይቲ ፍትሒ ዝብልዎ፣ ስልጣን ተቐይሩ ኣብ ህዝቢ ምስ ተረከበ ክንመሰሉ እቲ ነቲ ዝፍረም ዘሎ ከነፍርሰሉ ንኽእል ሕጋዊ ነገር ኣሎ ድዩ? ይህሉ ዶ ክኸውን? ኮሽን 1,000,000 ቅርሺ እያ እዚኣ። ከማል። ዓባይ እያ? ርሑቕ ከይከድካ ከለኻ ድሓን ኣብ ከማል ክንገድፋ ኢና። ሕራይ፣ ሕራይ። ድሓን ካልእ ግን ኣብቲ ድሓን ክትቅጽል ኢኻ ትኻልእ። ነዚኣ መልሰልና እዚኣ ከማል። ወል፣ ኣነ ከምቲ ዝበልክዎ፣ መርሓባ ገብሪት፣ ሰላም። ኣነ ከምቲ መጀመርያ ክኣቱ ከለኹ ዝበልክዎ፣ ኣነ ተመራማሪ ወይ ናይ ፖለቲካ ምሁር ኣይኮንኩን። ግን ዓቕመይ ብዝፈቐደለይ ኣብቲ ጉዳይ ናይ ሃገረይ ክዋሳእ፣ ስለ ዝፈተንኩ ጥራሕ እየ። ሕጂ ግን ከምቲ ናዛ ዝገለጾ፣ ሰንጋል ወልደ ትንሳኤን ዶክተር ሳልሕ ኑርን ኣብቲ መጻኢ ሰሙን ይመጹ ስለ ዘለዉ፣ እዚኦም ከዓ ናይ ሕጊ ምሁራትን ናይ ፖለቲካ ጉዳያት ምሁራትን ስለ ዝኾነ ኣብኣቶም እቲ መልስታት ክርከብ ይኽእል እዩ። ግን ሓንቲ ጉዳይ ኣላ። የመንን ኢማራትን ብዛዕባ ወደብ ናይ ሑዴዳ ንምግልጋል ሓደ ስምምዕ ፈሪመን ነይረን። ግን ኣብቲ ዝገበረኦ ስምምዓት እቲ ናይ ቁፅሪ ኮንቴነርስ ክኣቱ ዝግብኦ ስለ ደይመፀ የመን ነቲ ዝነበረ ውዕላት ኣፍሪሳቶ። ኣብ ጅቡቲ እንድሕር መፂና እውን ኢማራት ንጅቡቲ ወደብ ተኻርዮም ውዕላት ገይሮም ምስ ጅቡቲ ከብቅዑ፣ ዳሕራይ ግን ገለ ደየሰማምዕ ነገራት ረኺብዎም ጅቡቲ ክሳብ ዓዲ እንግሊዝ ኣብ ቤት ፍርዲ ከይዶም ነቲ ዝገበሮ ስምምዓት ኣፍሪሶሞ እዩ። ኣብ ኤርትራ ሕጂ እቲ ዝግበር ዘሎ ስምምዓት ብንጹር እንታይ እቲ ነጥብታት እሞ ኣብኡ ተመርኪስና ድሓር ነቲ ጉዳያት ናይ ምፍሻሉ ከኽእለና ዝኽእል ኣዕሚቕና ክንሪኦ ዘለና እዩ። ግን ብዝኾነ ሕጂ ናይ ኢማራት እንተ ደኣ ርኢኻ ብጻዕቂ ናቶም ቁጠባ ኣብኡ የፍስሱ እዮም ዘለዉ። እቲ መንገዲ ናይ ዓሰብ፣ ብሰፊሕ ይስራሕ ኣሎ። እሱ ጥራሕ ዘይኮነ እቲ ፓይፕላይን ወይ እቲ ናይ ፓይፕላይን ካብ ወደብ ዓሰብ ተበጊሱ ክሳብ ኣብቲ ናይ 52 ቦርደር ኪሎ ሜተር ቦርደር ዘሎ ዝበጽሕ ናይ ነዳዲ መሕለፊታት ክገብሩ ይደልዩ ኣለዉ። እዚ ኩሉታት ይገብሩ ኣለዉ። ግን ከምቲ ዝበልኩኻ እቲ ኩነታት ክቕየር ይኽእል እዩ። ንሕና እውን ኩልና ሲ እዚ ህዝቢ ኤርትራ ዘይደልዮ ውዕል ዝፈራረም ዘሎ ዳሕራይ ግዜ ብኸመይ መኪትና ከነፍርሶ ንኽእል ዝብል ናይ ኩላትና እንተኣሽሙ ክኸውን ይኽእል እዩ። ግን ዘይፈርሰሉ ምኽንያት የብለን። ምኽንያቱ ኮንፌደሬሽን እንድሕር ኮይኑ ሕጂ እዚ ተሰማሚዖም እንዲዮም ዘለዉ። እቲ ድራፍት ተገይሩ እዩ ኣብ ኮንፌደሬሽን ይኣትዮም ዘለዉ። ስለዚ ኣብ ኮንፌደሬሽን ክኣትዉ እንከለዉ ንምሳሌ ኣብቲ ናይ ፖለቲካ፣ ናይ ሴኩሪቲ፣ ናይ ዲፌንስ፣ ናይ ኢኮኖሚ ዝብል ኣትዮም ኣለዉ። ሕጂ ኣብቲ ናይ ኮንፌደሬሽን ትገብሮ ስምምዓት ክልተ ሰለስተ ክኾና ይኽእላ እየን። ሓንቲ ሚሊታሪ፣ ሓንቲ ሴኩሪቲ እያ፣ ሓንቲ ኢኮኖሚ እያ። ስለዚ ኣብ ዓለም ከዓ ብዙሕ ከምኡታት ዝተፈራረማ ሃገራት ነይረን። ኮንፌደሬሽን ገይረን ዝሰርሓ ነይረን እየን። ንምሳሌ እዚ ናይ ሴኔጋምቢያ እዚ ነዊሕ ዝኸደ ን9 ዓመት እዩ፣ ብድሕሪኡ ግን ፈሪሱ እዩ። ስለዚ እዚ እውን ቃል ኣምላኽ ወይ ኣይኮነን ወይ ናይ ቁርኣን ቃል ኣይኮነን፣ ክፈርሰሉ ዝኽእል ይርከብ እዩ። ግን ህዝቢ ኤርትራ ኣብ ሓደ ጸፊፉ ሕጋውነት ሃልይዎ ብሓደ ድምፂ ክዛረበሉ ዝኽእል ከዓ ክርከብ ክኽእል ኣለዎ። ንሳ፣ እታ መልሲ፣ ገብሬት፣ ሃይለ ስላሴ ንኣሜሪካ 99 ዓመት ናብ ኤርትራ ፍርሚሉ ነይሩ ንኽትጸንሕ። ግን ብሓይሊ ህዝቢ 74 ከም ዝፈርስ ተገይሩ። ዘይፈርስ ነገር የለን፣ ኦኬ። ግን ዋግኡ ከቢድ ክኸውን ይኽእል እዩ። Go ahead፣ ቀጽል፣ እወ፣ እወ፣ ገብሬት። ጽቡቕ እዩ፣ ጽቡቕ እዩ። ሕጂ ኣነ ካብቲ ኩሉ ሰብ ኣስደሚሙኒ ዘሎ እዚ ናይ ሕጂ እቲ ዶብ ብፍኑው ተኸፊቱ ዘሎ ኩነታት እዩ። ምኽንያቱ ኣዝዩ ኣሰንባዲ፣ ኣዝዩ ኣበይ ገፂኡ ዝኸይድ ዘሎ ዘይርዳእካ ሃገራዊ ኣገልግሎት። እስከ ሓንሳ ጽንሓኒ፣ ሓንሳ ጽንሓ። ኣብ ላይን ዘለኻ መን ኢኻ? ኣብ ላይን ኣቲኻ ዘለኻ መን ኢኻ? ሳልሳይ ግዜ ኣብ ላዊን ኣቲኻ ዘለኻ መን ኢኻ? ትኣቱ ትወፅእ ኣለኻ፣ ትህወኸና ኣለኻ መን ኢኻ? ኦኬ፣ ቀጽል። እቲ ዶብ ፍኑው ተኸፊቱ፣ ዋላ ሃገራዊ ኣገልግሎት ከይተረፉ፣ በቃ እታ 10 መዓልቲ ድያ ዋላ ገለ መዓልቲ ተባሂሉ ብምሉኡ እቲ ሰብ ተጋሒጡ ንኢትዮጵያ ከይዱ ዘሎ። ዝኸደ ከዓ ኣይምለስን እዩ ዘሎ። ኣነ ንባዕለይ ክልተ ቆልዑት ንኣሽቱ፣ ትማል ትማል እየን ካብ ሰባ ወድየን ኣብኡ እቲ መቐለ ድዩ ዋላ ገለ ዝበሃል ዓዲ ኣብኡ ኣትየን ኣዲስ ኣበባ ክኸዳ ደልየን፣ መሕለፊ ድዮም ከሊኦመን ዋላ ኣብኡ ጠጠው ኣቢሎመን ኣለዉ። ሕጂ እንታይ እዩ እቲ ሰላም ኮይኑ ተባሂሉ ሕጂ ነቲ ሰብ ነቲ ዓዲ ገዲፍዋ ክኸይድ ዘግብሮ ዘሎ እቲ ሓደ ከም ዘሕዝነካ ነገር ንሱ እዩ። ስለምንታይ እዮም ከፈንዮም ከፊቶም ነቲ ሰብ ክኸይድ ዝገድፍዎ ዘለዉ? እዚኣ እውን እንተትምልሰለይ ጽቡቕ ነይሩ። ንምንታይ እቲ ዕላማ ኩሉ ሰብ ሻትዳውን እዩ ኮይኑ ዘሎ ምርዳእ ኣብይዎ ኩሉ ሰብ። ኣነ ምስ ብዙሓት ሰባት እራኸብ እየ፣ ኩሉ ሰብ ሓሚሙ እዩ ዘሎ በዚ ጉዳይ። የቐንየለይ። ብዓቢኡ፣ ገብሪት፣ ከም ሻዕብያ ንስኻ ክትምልሰልና ኢና ንጽበየካ ነርና። እዚ፣ ኖ፣ ሕጂ፣ ግን፣ ሕጂ እንታይ ጽንሓኒ ሓንሳእ፣ ግን ኣነ ሓንሳእ፣ ንብለካ። ሓንሳእ ጽንሓኒ እዋ፣ ደሓን። እዋ፣ እዋ። ኩሉ ሻዕብያ ከምዚ ናትካ ክሊር ኣረኣእያ እንተ ዝህልዎ ነይሩ፣ ኣብ ሓደ መዕርፎ ክንበጽሕ ምኽኣልና ነርና። ነቲ ሓቂ ሓቂ፣ ነቲ ሓሶት ሓሶት ዝብል ሰብ ጥራይ ጠፊእና ዘሎ። ከማል ምናልባት መልሲ እንተ ደኣ ሃልዮ ኮይኑ፣ እዚኣ ዘሎ ሰብ መን ክንብሎ ኢና? ኣብ ላይን ዘለኻ መን ኢኻ? ኣነ ሕድራይ። ኦኬ፣ ሕድራይ ሓንሳእ ጸበየኒ። ገብሪት ከውፅኣካ እየ፣ ግን መልሲ ካብ ከማል ስምዓዮ ኢኻ። ኻላስ፣ ኻላስ። ኦራይት፣ ጎ ሄድ፣ ገብሪት። ኣሚን፣ ከማል። እወ፣ እንታይ መስለካ፣ ከምቲ ቀዲመ ዝበልክዎ እንድዩ፣ ንሕና፣ ኣነ ማለት፣ ኸቢር ሲያሲ ይብሉ ዓረብ፣ ናይ ፖለቲካ በዓል ሙያ ኣይኮንኩን። ግን ሓደ ኣነ ኮይኑ ዝስምዓኒ ዘሎ እንታይ እዩ፣ ንኤርትራ ተቋጻጺርና ብኩናት ይኹን ብኻልእ ኣብ ትሕቴና ከነእትዋ ካብ ዘይከኣልና፣ እቲ ናይ ኢትዮጵያ ዘሎ 100 ሚልዮን ህዝቢ ምስቲ 5 ሚልዮን ዝኸውን ናይ ኢትዮጵያ ህዝቢ፣ ናይ ኤርትራ ዘሎ ህዝቢ ብወራራት እንዳገበርካ፣ ነቲ ህዝቢ ኣብ ክልቲኡ ከም ዝመሓላለፍ እንዳገበርካ፣ እቲ ኤርትራዊ ስምዒትን እቲ ኤርትራዊ መልክዕን ክቕተለሉ ዝኽእል ወይ ክረግኣሉ ዝኽእል ነቲ ናይ ኤርትራውነትን ሃገራውነትን ምሕናን ንምድኻም ኮይኑ ይስማዓኒ። እዚ ከዓ ብወገን ኢትዮጵያ ጥራሕ ዘይኮነ፣ ወላ ብወገን ኤርትራ ዘሎ መላኺ ስርዓት ዝገብሮ ዘሎ ነዚ እዩ። ምኽንያቱ ህዝቡ ጠጠው ከብል እውን ኣይከኣልን። ሕጂ ኣብቲ ስምምዓት እውን ሕጂ ተሰማሚዖም ኣለዉ። ኣብ ኣርቲክል 6፣ ኣብ ዓንቀጽ 6 እንታይ እዮም ዝብሉ? እዘን ክልተ ሃገራት ብሓባር ንሽበራን ንሁማን ትራፊክን ንድራግን ክከላኸላ ይብል። ግን ከምቲ ዝበልናዮ እንታይ እዩ፣ እዚ ስምዓት እዚ ከዓ ንሳቶም ኮፍ ኢሎም ባዕላቶም ዝገብርዎ ዘለዉ እዩ። ወላ እውን ኣብ ዓንቀጽ 7፣ ናይ ሓባር ላዕለዎት ኮሚቴን ንኣሽቱ ኮሚታትን ኮይነን ነቲ ወፂኡ ዘሎ ሕግታት ከራቕቓ ዝብል እውን ኣሎ። ግን እዚ ኩሉ ብመሰረቱ ንህዝቢ ኤርትራ ጥቕምታት ዝሕሉ ኣይኮነን። ልኡላውነት ናይ ሃገራት ናይ ኤርትራ ተፈሊጡ ከም ሃገር ኮይና ንገብሮ ውዕላት ጥራሕ ከርብሓና ዝኽእል። እዚ ሕጂ ዝኸይድ ዘሎ ግን ኢትዮጵያ ብዝያዳ ትረብሓሉ፣ ኤርትራ ከዓ ህዝባ ናብ ኢትዮጵያ እንዳኣተወ ኢትዮጵያዊ ክኾነሉ ዝኽእል መንገዲ እንዳፈጠሩ፣ እቶም ኢትዮጵያውያን ናብ ኤርትራ ሰጊሮም ኤርትራውያን ክኾነሉ ዝኽእሉ መንገዲ እንዳሰገሩ፣ ትህልውና ናይ ኤርትራ ኣብ ከምዚ ዝኣመሰለ ኩነታት ናይ ምእታው ሓደገኛ ዝኾነ ሓሳባትን ኣካይዳን ኣሎ ኢለ እየ ዝግምግም። ይቐኒል። Thank you። መርሓባ ሕድራይ። መርሓባ ናብ ኦ፣ ካፖ ደይ ካፖ፣ መርሓባ። ሰላም ኩልኩም። እታ ሽመትካ ረሲዕና። እታ ሽመት ረሲዓ፣ ካፖ ደይ ካፖ ረሲዕና። ኦ፣ ወሪድና። ሱስ ይትረፈና ደሓን። ኤንዋይ፣ ከማል፣ መርሓባ። ጽቡቕ ኢኻ ትገልጽ ዘለኻ። ኣብቲኣ ቅድም ኣቢልኩም ህዝቢ፣ ህዝቢ፣ ህዝቢ ንብል ነርና። እቲ ህዝቢ ኤርትራ ሕጂ እውን ዘሰይም ህዝቢ ኤርትራ ኢለ እየ ዝኣምን ኣነ። እቲ ቃልሲ ካብ ደገ ናብ ውሽጢ ክኣቱ ከሎ ኣብ ከተማታት እናሰራሕካ፣ ዝግበር ብዙሕ ዓይነት ቃልስታት ርኢና ኢና። በዓል ሌኒን ካብ ደገ ንውሽጢ ኣትዮም። ሰውራ ኤርትራ እውን፣ ካብ በረኻ ንከተማታት፣ ብዙሕ ዓመልያታት እንዳሰርሐ ነቲ ህዝቢ እንቀሳቒስዎ። ሕጂ እቲ ሕቶ ናበይ ዝምለስ? ናብቲኦም፣ the so-called ተቃወምቲ ኢና ገለ መንታት ዝበሃል ዘሎ ንበሃል እዩ። ሕጂ እቲ ተቃወምቲ፣ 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 እዎ ተቃወምቲ፣ ናይ መን ተቃወምቲ? ንመን ዝቃወማ? ኢልካ እንድሕር ሓቲትካ፣ 90% ዳርጋ ክትኽእል ነንሕደን ዝቃወማ ጥራሕ። እወ ተቃወምቲ እየን፣ ነንሕደን ዝቃወማ ጥራሕ ንርኢ ዘለና ማለት እዩ። ሓንቲ እያ ነዚ ስርዓት ከልግስ እንድሕር ኮይኑ፣ ዋላ ሓንቲ ካልእ ዋጢጣ የድልን ነይሩ። ሓደ መራሕን ኩለንተን ውድባትን ተኣኪበን ክቃለሳ ይኽእላ። ግን ኣይቃለሳን እየን፣ ኣይከውንን እዩ። ንሕና ንህዝቢ ኣፉ ተሓቲሙ ዘሎ ህዝቢ ዘይተዛረበ ንብል፣ ደገ ዘለና ዘይተዛረብና ኢና ንበዝሕ። እቶም ንህዝቢ ኣፉ ክንኮነሉ ዝግባኣና እንድሕር ዘይንዛረበሉ ኾንና፣ ኣብ ነንሕድና ጥራሕ ክንመናጨት፣ ንህዝቢ ክንሓሚ ንኽእልን ኢና። እቲ ህዝቢ ርኢና ኢና። ናይ ኣቦይ ሓጂ ሙሳ ርኢና ኢና። ክሳብ ኣባ ሻውል በኽርያ ምስ መፀን ኣዴታት ግደፍዎም እንዳበላ ዝጨደራ ዝተኣሰራ ኣለዋ እየን። ሕጂ ከዓ ናይ ብርሃነ ንርኢ ኣለና። እንታይ ዝበሃል እቲ ቆራፅነት ማለት እዩ። ሕጂ እቲ ሰብ ተሳኢኑ ማለት ደይኮነ፣ ከመይ ገይሩ እዩ እንድሕር ንስኻ ማናጀር ናይዚኣ ኦፊስ ተዋሂቡካ እሞ ሰክረታሪኻ እንድሕር ሰላይት ኮይና፣ እንድሕር ኣምሳለቃ ሂቦምኻ ስኒ እንድሕር ምክትልካ ዘሎ እንድሕር ሰላይ ኮይኑ፣ ከምቲ ማኦ ዝገበሮ እቲ ታሪክ ቁሩብ ስኒ ድሕር ኢልና እንድሕር ርኢናዮ፣ ማኦ the same thing ገይሩ። ነዛ ስድራ ቤት፣ ነቲ ሰብኣይ ኣፉ ከተትሕዞ እንድሕር ደሊኻ ሰበይቱን ደቁን ሓዘሉ። ሰበይቱን ደቁን እንድሕር ጀዋሲስ ኮይኖም ስኒ እቲ ሰብኣይ ዝዛረቦ የለን ማለት፣ ተሓቲሙ ማለት እዩ። ስለዚ እቲ ሽግር ናይቲ ህዝቢ ንርኣዮ። ኖ፣ ግን ኣብዚኣ ሕድራይ ማኦ ከምዚ እንዳገበረ ከለኹ ንቻይና ካብ ጉድጓድ ኣውፂኡ ኣብ ዓለም ኮፍ ኣቢልዋ እዩ። እዋ። ንድሕሪት ኣይረመሳን ንሱ፣ ንድሕሪት ኣይረመሳን ማኦ። ዝኣሰረ ኣሲሩ፣ እዋ፣ ዝቐተለ ግን ቀቲሉ፣ ቻይና ኑክሌር ቦምብ ኣባል ከም ትኸውን ኮፍ ኣቢልዋ። ሕጂ ነናልኩም መፂና እንታይ ትገብሩ ኢሎም። ኣባና ኸ እዚ ኣሎ ድዩ? ዝገበሩ እንተገበሩ እዞም ናህና ግን እቲ ናብ ምጥፋእ ንህዝቢ ምድቋስ እንተዘይኮይኑ ንላዕሊ እዚ ኢና ክብልሉ ዝኽእል መንገዲ ኣነ ዝመርሕ ኣይረኣናን። ኣነ እታ ፓርቲ ዝብለካ ዘለኹ እታ ንህዝቢ ከመይ ጌርካ ኣፉ ከም ተትሕዞ። እወ። እዎ፣ ከምኡ ገይሮም ቻይና ላዕሊ ከይዶም እዮም። ስጋብ ሕጂ ግን እዚአን ንሪአን ናይ ስፖርት ኣክሮባት ዘርእያ ዋናን መንግስቲ እዩ። ምስ ስድራን ኣይኮናን ዝዓብያ። Exactly. ኣብ ካምቦ እየን ዘብላ ናይ መንግስቲ እየን። ኣብኡ እውን ብዙሕ ጽቡቕ ነገር ኣሎ። ናብኡ ደሓን ከይከድና ነብል። ካልእ፣ ኣብቲ ናይ ደሓን ሕጂ ኸኣ ንርኣዮ፣ ንርኣዮ፣ ንርኣዮ። ህዝቢ ኸኣ ክውሕዝ ብ500፣ 600፣ 300 ኣብ መዓልቲ ኸኣ ይኸይድ ኣሎ። ዘይኸይድ ከ እንታይ ኣሎ? ነጋዶ እንታይ ይብሉ ኣለዉ? ሕጂ ካብዞም ወፂኦም ዝዛረብዎ ዘለዉ? ኣብቲ ሹቓት ናይ፣ ኣብቲ ኣፍ ደገታት ናይ ድኳናት ናይ ኤርትራውያን ኣብ ኣስመራ ብደገ ዝመፁ ኢትዮጵያውያን ኣብቲ ኣፍ ደገ ኮይኖም ይሽቅጡ፣ ከምቲ ናቶም ሸቐጥ። Exactly. እሞ ንሕና ታክሲ ንኸፍል፣ እዚኦም ከዓ ኣብዚ መፂኦም ይነግዱ ኣለዉ፣ እሞ እንታይ ክንገብር ተበሉ፣ ከይትትንክፍዎም ተባሂልና። ሕጂ ዳ እቲ በዓል ድኳን ስኒ ድኳኑ ክሽጉር እዩ ማለት እዩ፣ ካልእ ዘረባ የብሉን። Yeah. ስለዚ እቲ ሕጂ እውን እንተኾነ ንኢትዮጵያውያን maybe ደሓን ክኸውን ይኽእል። ኣብ ኤርትራ ግን ወላ ሓደ ጽቡቕ ተስፋ፣ ብሩህ ተስፋ የለን። Exactly, yeah. ስምምዕ ከዓ ተገይሩ ንርኢ ኣለና። ስምምዕ እዚ እወ፣ ኣብቲ ዶብ ዝነበረ ኣዴታት እንተኸፍአ፣ ኣብቲ ዶብ ተተፋኒኑ ዝነበረ ሰራዊት እንተኸፍአ፣ እተን ኣዴታት ቅስን ዶብላ ኾና ምናልባት ውግእ ንወረ ውግእ ስለ ዘየለ፣ ግን ናበይ ገጹ ይኸይድ እዚ ሕጂ ዝፈራረምዎ ዘለዉ ኸ? ስዑድያ We don't know. ትውንኖ ውግእ ኣሎ ኣብቲ ከባቢ። ንኢትዮጵያን ንኤርትራን ከዓኒ፣ ክትዕድሞም ትደልላ ናብቲ ውግእ ናይ የመን። ስለዚ ሕጂ ኸ እዚ ካብ ውግእ ስኒ ክንድሕን ዲና ኣስጋኢ ነገር እዩ ዘሎ። ሕጂ እውን እንተኾነ sensitive ነገር እዩ ዘሎ። Yeah, very good point. ኣብቲ እዚ ሓፍትና ፍሮይን ዝኣተወት እንድሕር ኣጸቢቕካ ፈሊጥካ ይኾንካ ጓል ስዉእ ገብረ ህይወት እያ ማለት እዩ። Yeah. ስዉእ ገብረ ህይወት ከማል ዝያዳ ካባይ ይፈልጦ እዩ። ኣነ ቁሩብ ግዜ ረኺበ ክልተ ግዜ፣ ከማል ግን ኣጸቢቑ ዝፈልጦ እዩ። እታ ገዛ ንገዛ ርእሳ ባዕላ፣ ባባ ገብረ ህይወት ነዚኣ ዝረኣኹማ፣ ነዛ ትሰምዑዋ ነበርኩም ፍሮይኒ፣ ኣቦኣ መቓብር ናይ ኣቦ ከይፈለጣ ምስ ኣዲአን ብጽፍረን ሓርኮትኮት እናበላ፣ ምስ ኣዲአን ኮይነን ዝዓበያ እየን። ምስኡ ኸ ኩሎም ስንኩላት፣ ስጋብ ሕጂ ኣብ ከሰላ ዘለዉ ስንኩላት ናይ ጀብሃ ባማ ሻሹ ኣዲኣ ማለት እዩ፣ ሰይቲ ስዉእ ገብረ ህይወት ኣብ ክዳውንቶምን፣ እንዳሓፀባ፣ ኣብ ሰሙን ስኒ ክልተ ሰለስተ ግዜ እንዳኸደት ክዳውንቶም ክትሓፅብ ትውዕል፣ ኣብኡ ውዒላ ተፋንዎም እንታይ ዝበሃል ነይራ። ስለዚ ጅግና ስድራ ቤታ ብኩሉ ዋላ ፍሮይን እውን ንፍዕቲ ሓያል ተቃላሲት እያ። ዋላ ኣብዚ ዓዲ ንደቃ ከመይ ገይራ ከም ዘዕበየት ኩላትና ንምስክረላ እያ። ስለዚ እቲ ዝበለቶ ነጥብታት ከዓኒ ብጣዕሚ ኣገዳሲ እዩ። እቲ Yeah, very good point. መወዳእታ ግን ኣነ እንታይ እየ ዝብል ዘሎ? ላስት ሚኒት ሕጂ ከዚኦም ተቃወምቲ ደለይቲ ፍትሒ ንብል ዘለና ስኒ ብሓደ ዶ ክንዝምር ንኽእል ኢና? ግደፎ ናይቲ ውሽጢ ዘሎ ናቱ ርእሱ ዝኸኣለ እንታይ ዝበሃላት ኣሎ። እቶም ኣብ ደገ ዘለና ከ እንታይ ኢና ፈሪሕና? እንታይ ኢና ተቢልና ዘለና? ኦኬ። ኣሎ ድዩ እቲ ምንቅስቃስ ኣብ ደገ ኸ ዝሰፈሩ ካልኦት ሰለይቲ ኣለዉ ዶ? እወ ኣለዉ፣ እወ ኣለዉ። ገሊኦም ይረኣዩ ኣለዉ፣ ገሊኦም ውሽጢ ውሽጢ ከዓኒ ኣነ እኳ ከምዚ እየ ተላኢኸ ግን ኣብ ጌና ብሽመይ ቀሊዐ ክወፅእ ኣይደልን እየ ገለ ምንታት ዝብሉ ገለ ከዓ ዝወፁ ኣለዉ። ስለዚ እዚአን ደለይቲ ፍትሒ ውድባት ተቃወምቲ ገለ ዝበሃል ኣብ ሓደ ደይ ንመፀሉ ምክንያት ብህፁፅ ከ ኩሉ ነገር ገዲፍካ የለን ድዩ? ኦኬ። ስለዚ ኣብ ክንዲ ኣብ መቑሕ ዘለዉ ህዝብና ዘይተዛረበ ምባል ስኒ ንሕና ከ ንዛረብ ኣለና ዲና ብቕንዕና? ኦራይት፣ ኣብ ኣጠጠው በል ሓንሳእ ሕራይ ኣይትውፃእ። ኦኬ። ኣብ ላይን እትየካ ዘለኹ መን ኢኻ? መርሓባ ናዛ ነብርሃም ኣሚነ። ወዲ ኣሚነ ቁሩብ ዘፅበየኒ? ኦኬ። ኦራይት። ናይ ሕራይ ትሰምዖ ኣለኻ፣ ነዚ ናይ ኣብ ውሽጢ ዘሎ ሰብ ምትንካፉ ሲ ፍትሓዊ ይኮነን። ንሕና ኸ ከም ተቃወምቲ መጠን ኣብዚ ሲ እንታይ ክንገብር ግባኣና? እዘን ኩለን ተቃወምቲ ኢና ዝብላ ሓቢረን ብሓንሳእ ነቲ ስርዓት ክብድህኦ ዘይክእላሉ ምክንያት ኣሎ ድዩ? ነዚኣ ከመይ ትምልሳ ከማል? ብመጀመርያ ንፍረወይኒ ኣብቲ ድምፃ ብዙሕ ኣይሰማዕክዋን ነይረ። ጓል ኣቦይ ገብረ ህይወት ገብረ ስላሴ እያ ማለት እዩ። ንዓይ እውን ሓፍተይ ማለት እዩ። ኣነ ግን ንኽብረ ኣበይ ዝፈልጥ ነይረ። ስለዚ ካልኣይቲ ሓፍቲ ረኺበ ኣለኹ። እዚ ሰላምታ የቕርበላ እንኮላይ ንወላዲታ። ብዛዕባ እዚ እቶም ኣብ ውሽጢ ዘለዉ ከምዚ ክገብሩ ኣለዎም እንብል እቲ ወሳኒ ግደ ዘለዎ ኣብኡ እዩ። ኣብ ውሽጢ ሃገር ዘሎ እዩ። ኣብ ውሽጢ ሃገር ከዓ ህዝቢ ኣሎ፣ ሰራዊት እውን ኣሎ፣ ስልጣን ዘለዎም እውን ኣለዉ። ስለዚ እዚኣቶም ኣብቲ ውሽጢ ሃገር ስለ ዘለዉ ንዝኾነ ቅፅበታዊ ለውጥታት ዝመፅእ ግደ ክህልዎም ዝኽእል ንሳቶም እዮም፣ ዝያዳ ካብቶም ኣብ ደገ ዘለና ኢና ንብል። እዚ ሓደ እዩ። ካልኣይ ግን ብመረረ እቲ ህዝቢ ከምዚ ዘይገበረ፣ እቲ ህዝቢ ከምዚ ዘይገብር ኢልና ነቲ ህዝቢ ጥራሕ ከነጭንቐሉ እንድሕር ኮይንና ቅድም ክንምልሶ ዘለና ሕቶ ሕድራይ ዘልዕሎ ዝፀንሐ እዩ። ንሕና ብውድባት ክምቅላስ 26 ዓመት፣ 27 ዓመት ኣብ ሓደ ኩነታት ኣይበፃሕናን እየ ዝብል ኣነ። እቲ ሓደ ተስፋ ዝነበሮ ጉባኤ ናይ ኣዋሳ ዝነበረ ንሱ እውን ክሰርሕ ኣይከኣለን። ሕጂ ግን እቲ ናይ ውድባት ኣሰራርሓ ከም ዘለዎ እተን ውድባት ይተዓቀባ፣ ፀገም ኣይኮነን። ግን ኩልና ተጋደልቲ ህዝባዊ ግንባር ድዩ፣ ተጋድሎ ሓርነት ኤርትራ ድዩ፣ ቲ ሲቪክ ድዩ፣ ቲ ሲቪል ካልእ ኩሉ ህዝቢ ክሳብ ኣብ ናይ ህዝባዊ ኣኼባታት ኣትዩ ሓንቲ ህዝባዊት ሽማግለ መሪፁ ምስቲ ካልኦት ቦታታት ከምኡ እንዳበለ ከይዱ ስፍሒ እዚኣ እንድሕር ገእቲና ክንምልሳ ንኽእልና። ነዚኣ እንድሕር ዘይጌርና ከዓ ነቲ ውሽጢ ሃገር ዘሎ ህዝቢ ንክሰሶ ጥራሕ እዩ። ኦኬ። እስከ እምበኣር ሕድራይ ኣለኻ። ኣብርሃም ኣሚነ ሰምዓና ኣለኻ? ይሰማዕ ኣለኹ። እስከ ናብዚ ናህና ኣብዛ ሕጂ ንዛረበላ ዘለና ዳሕራይ ኣብቲ ናትካ ሕቶ ክንኣቲ ኢና። ከመይ ኣነ እውን ትብል? ናባ እየ እታ ርእይተይ። ኦኬ፣ ሌትስ ጎ። ኣብታ ካልኣይቲ እኳ 100% ምስቲ ናይ ሕድራይ እታ ዝሃባ ይሰማማዕ እየ። ኣብቲ ቀዳማይ ግን ናይ ህዝብና እቲ ኣገባብ ኣቀላልሳና እቲ ናይ ቀደምን ናይ ሕጂን በበይኑ እዮም። ቀደም ክንቃለስ ከለና ስሳታት ሰብዓታት ዝነበረ ቀዳማይ ጸላኢና ናይ መግዛእቲ ስለ ዝነበረ እቲ ህዝብና ይስዕበና ነይሩ። እንደገና ብድሕሪት ከዓ ኣነ ንስኻ ዋላ ከማል ክወፁ ከለዉ ሲ ብድሕረና ድፋዕ ስለ ዝነበረና እዩ፣ ሰውራ ስለ ዝነበረ ማለት እዩ። ገለ ክንተሓዝ ተደሊና ኣነ ንኣብነት ክትሓዝ ምስ ደለኹ ኣብታ ዝፈለጥኩላ እንዳ ወፂአ ናብቲ ገድሊ ኣትየ ማለት እየ። ሕጂ እዚ ዓይነት እዚ ናይ ቃልሲ የብልና ማለተይ ናበይ እየ ዝኸይድ ኣይፈልጥን እዚ ናይ ሕጂ ናይ ህዝቢ። ስለዚ 100% እቲ ኣብ ውሽጢ ዘሎ ሲ ገለ ናይ ክሕግዞ ዝኽእል፣ ድፋዕ ክኾኖ ዝኽእል ክርኢ ኣለዎ። እዚ ስለ ዘየሎ፣ ሕጂ ካብዚኣ ከይደስ ንዓይ ዘዕቁበኒ የለን፣ ንዓይ ዝከላኸለለይ የለን ዝብል ሽግራት ስለ ዘሎ፣ እቲ ህዝብና ከምቲ ናይ ብቕዓት ኣብ ኢትዮጵያ ሰላማዊ ሰልፊ ጌርካ ንለውጢ ምግባር ገለ እዚታት ዘይተለምደ ኮይኑ ንሪኦ ኣለና ማለት እዩ። እዚ ሓደ ካብቲ ጸገማትና እዩ። ግን እቲ ብዓብዩ ጽቡቅ ገይሩ ገሊጽዋ ኣሎ ሕድራይ። እቲ ንሕና ከ እንታይ ጌርና? ጥራይ ንሕና ናብቶም ኣብ ውሽጢ ዘለዉ ንጥምሲ፣ ንሕና ከ እንታይ ጌርና ዝብልሲ፣ ጽባሕ ንግሆ ኢሳያስ ከደ፣ ስርዓት ዝወደቐስ እንታይ ዝተቐረብናዮ ኣሎ? ስለዚ እቲ ዓብዪ ነገር፣ እቲ ዕዮ ገዛና ኣብ ወጻኢ ዘለና ኣይገበርናን፣ ሓድነት የብልናን። ኦኬ። ሓድነት ስለ ዘይብልና፣ እዚ እውን ሓደ ካብቲ ጸገማት እዩ በሃላይ ኣብዛ ናይ ነጥብ እዚኣ። ኦኬ። ናተይ ከም ናታትኩም ርእይቶ ክፍለ ክእል እዩ። ኦኬ። እቶም ኣብ ግዳም ዘለና፣ እቶም ተቃወምቲ፣ ዋላ እኳ ንሕመዮም ደኣ እምበር፣ በቲ ዝኽእልዎ መጠን ፈቲኖም እዮም። ግቡእስ ሒዞሞ ኦኬ። ዶ፣ ላይን ሒዞሞ ዶ፣ ንህዝቢ ከስምሩ ዶ ክኢሎም? እዚ ካልእ ጉዳይ እዩ። ንሳቶም ግን ነቲ ስርዓት ክምክትዎ ብዙሕ ፈቲኖም እዮም። ህዝቢ ካልእ ጠባይ ኣምጺኡ። ቀደም ኣብ ግዜ ንስኻትኩምን ንሕናን ብሓንሳእ ከለና ዘይነበረ፣ ባዕሉ ካብ ስደት ሒዝዎ ዝመጸ ናይ ኣውራጅነትን ናይ ቀበልነትን መጺኡ ነተን ዝነበራ ተቃወምቲ ኣብ ሽግር ኣውዲቕወን እዩ። እዚ ህዝቢ ኣብ ወጻኢ ዘሎ ሕጂ ይስራሕ ኣሎ ዶ? ኖ፣ ኣነ ምሳኻትኩም ኣለኹ፣ ናባ ኣይሰርሕን እዩ። ግን እቲ መንእሰይ ሕግን ፍትሕን ደላይ ከኣ ሕጂ ኣብ ሳዕዲ ገንፊሉ ይወጽእ ኣሎ። እቲ ቃልሲ ናይ ብረት ቀደም ተሪፉ እዩ፣ ሕጂ ቃልሲ ናይ ህዝባዊ ማዕበል እዩ። ናብዚ ናይ ህዝባዊ ማዕበል ከኣ ንተቃወምቲ ከይረኣና፣ ህዝቢ፣ በዓልና ህዝቢ ንህዝቢ፣ ኣነ፣ ኣብርሃም፣ ሕድራይ፣ ከማል፣ ኣርባዕተ ሰባት ሎሚ እንተ ደኣ ሽግር ናይ ኤርትራ ከነፍልጦም ክኢልና፣ ንጽባሒቱ ከኣ ኣርባዕተ ሰባት እንተ ደኣ ፈጢሮም፣ this is the mass media ህዝባዊ ባዕሉ ክለዓል ዝከኣል ህዝቢ፣ ብዘይ ብረት፣ ብዘይ ገለ፣ ብሰላም። ሰላማዊ ሰልፊ ይኹን፣ ብጽሑፍ ገይሩ ንዓለም ምፍላጥ ይኹን። ስለዚ እዚ ደኣ እዩ ክንገብር ዘለና ማለት እየ ኣነ። እቲ ካልእ ግን እቲ ህዝቢ ኣብ ውሽጢ ዘሎ ክገብሮ ኣይክእልን ዝብል ኣነ ኣይሰማማዓሉን እየ። ምኽንያቱ ንሱ እዩ ብዝያዳ ዝውጻዕ ዘሎ፣ ንሱ እዩ ብዝያዳ ዝእሰርን ዝቕጥቀጥን ዘሎ፣ ንሱ እዩ ገንዘብ ከፊሉ ዝወጽእ ዘሎ። ገንዘብ ከፊሉ ክወጽእ ዝኽእል እንተ ደኣ ኮይኑ፣ ኣሽሓት እንዳኸፈለ ባሕሪ ከስግር ንደቁ ዝኽእል ኮይኑ፣ ክበልዖ ዝኽእል፣ ክቃለሰሉ ዝኽእል ገንዘብ እውን ኣለዎ ማለት እዩ። ክቃለስ ስለ ዘይደሊ፣ ክምክት ስለ ዘይደሊ ግን፣ "ኪድ እስኻ ወደይ፣ ነልካ እዚ ገንዘብ እዚ በዚ ጌርካ ጥፋእ፣ ጽባሕ ንግሆ ሰሪሕካ ትመልሰልና" ዝብል ኣረኣእያ እንዳሓደሩ ኮፍ ኣቢሎም ኣለዉ ነቲ ህዝቢ። ህዝቢ ክቃለስ ኣለዎ ውሽጢ ዘሎ። ናይ ግዳም ኣኻሊ ኣይኮነን። ተወሰኽቲ ኢና እየ ዝብል ኣነ። I don't know። ከማል ናባኻ ክንገድፋ ሕጂ እዛ ርእይቶ። በቃ ብሰለስቴና ዲስካሽን ጌርና ክንዓጽዋ ኢና፣ እታ ግዜ ስለ ዝኣኸለት እየ ዘማጉተኩም ዘለኹ። ኦኬ። ወል፣ እቲ ትብሎ ዘለኻ ንሕና እውን ዳርጋ እኮ ራእያና ኣብኡ እዩ ዘሎ። እቲ ቀንዲ እቲ ኣብ ውሽጢ ሃገር ዘሎ ህዝቢ እዩ። ግን እቲ ህዝቢ ኸ እንታይ ተጻብኦታት እዩ ዝገጥሞ ክንርኢ ክንክእል ኣለና። ኣብ ኢትዮጵያ ደርጊ ምስ መጹ፣ ዋላ መተባበርያ ከለዉ ክበሃሉ ከለዉ፣ ደሓር ደርጊ ምስ ኮኑ፣ ነቲ ኩሉ ናይ ዩኒቨርሲቲ ተምሃራይን ምሁር ዝነበረን እድገት ብሕብረት ኢሎም ንኩሉ በረኻታት ፈንዮም። ኣብ ከተማ ኮፍ ከም ዘይብል ገይሮም። ሽዑ ኢትዮጵያ ኣብ ድንቁርና ምጥፋእ ነጢፋ ኣላ ተባሂሉ። ግን በቲ ሓደ ወገን ዳሕራይ መርሚርካ ምስ ረኣኻዮ፣ ነቲ ዝነበረ መንእሰይ ካብቲ ከተማታት ምእላይ፣ እቲ ደርጊ ዘድልዮ ስራሓት ምእንቲ ክሰርሕ ወይ ዝጥዕሞ ምእንቲ ክገብር፣ ድላዩ እውን ምእንቲ ክውስን ኢሉ ነዞም መንእሰያት እዚኦም ኣርሒቕዎም። ኣብ ኤርትራ እውን ተመሳሳሊ ከምኡ እዩ። እቲ መጨረሻ ወይ መደምደምታ ዘይብሉ ወተሃደራዊ ታዕሊም ዝበሃል ወይ ጊላነት ን27 ወይ 26 ዓመታት ከኣ መንእሰይ ናይ ኤርትራ ኣብኡ ተጸሚዱ ኣሎ። ስለዚ ከይቃወም ምእንቲ እቲ መንእሰይ ካብቲ ዓድታት ክርሕቕ ኣለዎ ተባሂሉ፣ ሕጂ እቲ ናይ ገማግም ቀይሕ ባሕሪ ዘሎ ቦታታት ክሳብ ብሚእቲ ኣሽሓት ዝቑጸሩ መንእሰያት ብረት ዓጢቖም ኣብ በረኻ ጥራሕ ዝተዳጎኑ ኣለዉ። ናይ ምርሓቖም ሜላ ጥራሕ እዩ። ካልኣይ ነገር ድማ እዞም መንእሰያት እዚኣቶም ክሰርሑን ክመሃሩን ከፍርዩን ክወልዱን ዝግብኦም ዝነበረ ኣብዚታት ኣብዚ ክሊ እዚ እቲኻ ክፈርዩ ከም ዘይክእሉ፣ ሓድጊ ክገብሩ ከም ዘይክእሉ፣ ናብራ ክገብሩ ከም ዘይክእሉ ምግባር ነቲ ሃገረት ናይ ምጽናት ወይ ናይ ሓይልታታ ወይ ናይ ጉልበት ወይ ናይ ህዝቢ ፍርያት ምድኻም ዝግበር ዘሎ ሜላታት እዩ። ስለዚ እቲ ህዝቢ ክገብሮ ዝኽእል ኣብ ውሽጢ ውሱን ነገራት ክህሉ ይኽእል እዩ። ብዝያዳ ግን ከምቲ ብጻይ ኣብርሃ ኣሚነ ዝገልጾ ዝነበረ እቲ ጎኒ ክኾኖ ዝኽእል ብደገ ዘሎ እዩ። እቲ ብደገ ዘሎ ሓድነቱ ክጥርንፍ እንድሕር ክኢሉ ኣብ ሓደ መጋባእያ እንድሕር ኣትዩ ወከልትን ተዛረብትን ብፖለቲካዊ ሸነኻት ኣብ ዓለም ክምክተሉ ዝኽእሉ እውን ይረክብ እዩ። እዚ ብውድባት ዘይተፈተነ እውን ኣይኮነን፣ ግን ኣብ ኢትዮጵያ ዝገጠመ ድማ ንሕና ንፈልጦ ኢና። ምርባሕ ናይ ውድባት ድዩ፣ ምፍልላይ ናይ ውድባት ድዩ፣ ምድጋፍ ናይ ውድባት ድዩ፣ ክሳብ ሕጂ ዝስርሓሉ ዘሎ ንህዝቢ ኤርትራ ከመይ ጌርካ ፋሕ ተብሎ፣ እዚ እውን ሓደ ካብቲ ንህዝቢ ኤርትራ ብወገን ኢትዮጵያ ዝገጥሞ ዘሎ እዩ፣ ክሳብ ሕጂ ዝገጥሞ ዘሎ እዩ። ስለዚ እዚታት ኩሉ ምርኣዩ ጽቡቕ እዩ። ሕድራይ ግን እቲ ህዝቢ ኣብ ውሽጢ ዘሎ ገለ ነገር ክገብር ይኽእል እዩ። ብዝያዳ ግን እቲ ብደገ ዘሎ ኸዓ ሓድነቱ ከረጋግጽን ክድግፍን ክኽእል ኣለዎ። ንምሳሌ ሕጂ እቲ ይወፁ ኣለዉ ዝበሃል ዘሎ እቶም መንእሰያት ገንዘብ እንዳጥፋእካ እቲ ኩሉ ብወፃኢ ዘሎ ዝኸፍሎ ገንዘብ እዩ። ካብዚ እንዳተሰደ ወይ ካብ ካልእ ክፍሊ ዓለም ብኣሕዋት ብዘመድ ዝስደድ ወይ ንብረትካ ሸጥካ ዝኽየድ ዘሎ እዩ። ስለዚ እቲ ውሽጢ ዘሎ ልክዕ ገለ ነገር ክገብር ይኽእል እዩ፣ ብፍላይ ሓፂር ስጉምቲ ዝውሰድ እንድሕር ኮይኑ። እቲ ብደገ ዘሎ ግን ሓደ ክኸውን ክኽእል ኣለዎ እየ ዝብል። ሕድራይ ክንሰምር ንኽእል ዶ ይመስለካ? ኣልዒልካ ነርካ እዘን ኣብ ውሽጢ ዘለዋ፣ ኣብ ግዳም ዘለዋ ማለት ፋሕፋሕ ኣብ ደገ ዘለና ከስምረና ዝኽእል ብዙሕ ጉዳያት ኣሎ። ዘይንሰርዓሉ ምኽንያት ነዚ እቲኦም ሜዳ ነርና፣ ድሕር ኣብ ተቃውሞ ሓይልታት ፋሕ ኢልና ገለምታት ዘለና፣ ዋላ ኣብ ደገ እውን ወያነ ንገዛእ ርእሶም ሓደ ካብቲ ነቶም ውድባት ፈንጣሒ ግደ ዝፃወቱ፣ ነተን ንሶም ዝደልይዎ መንገዲ ዝኸዳ ክሳብ ይስርፍወን ኣብ መንገድታትን ዝበለፀ ቦታታትን ይህብወን፣ ነተን ደይደልይወን ከዓ ኣብ ጎቦታት ጎንደር ዶብ ገለመለታት ምስ ሰብ ኣብ ዘይራኸብሉ ግዜ የብልዎን። ዓብዪ ጋዕጋዕ ግደ ተፃዊቶም እዮም የማነ ወያነ ከማን ኣብተን ውድባት። ስለዚ እንታይ ኣነ ዝብል፣ ንሕና ከዓ እዚኦም ኣብ ደገ ዘለና ከዓ መንእሰያት ኣለዉ። ኣገባብ ሓላፊ እዚ መምርሒ ዝደልዩ መንእሰያት ኣለዉ። ሕጂ we have to let እዚኦም ናእሽቱ መንእሰያት ስኒ ክመርሑና ክንገድፈሎም ኣለና እቲ ቦታ። ሕጂ ኣብዚኣ ቤይ ኤርያ ከማል ይፈልጣ እዩ። ኣብዚ ቤይ ኤርያ መንእሰያት ደለይቲ ፍትሕን ዝበሃሉ ነተን ውድባት ኩለን ኣኪበን እቲ ኣኼባ ንሳቶም የካይዱልና። ንሕና ከም ኣብ ሓንቲ ውድብ ዘለና ኣብኡ ንእከብ ማለት እዩ። ክገርመካ እዩ ክመሃሩ ዝደልዩ። እዚ ንተጋደልቲ ናይ ቀደም ናይ ጀብሃ ይኹን ናይ ሻዕብያ ዘየስተናዕቑ እኳ ደኣ ሰርቲፊኬታት እንዳገበሩ ንቦታትና ተጋደልቲ ጸመር ሃጽኩም ዘወፈኹሞ እንዳበሉ ክንደይ መመሊሱ ዝስወጠካ ነገር ይገብሩ ማለት እዩ። ሕጂ ከምዚ ትማሊ ሻም ወድና፣ ሻም ወዲ፣ ሻም ገብርኤል ወድና ኣፋፍኖት ናይ መራሕቲ እዮም። እዚኦም ናእሽቱ ከም ዘላዕሉ ዘለዉ ክመርሑና መንገዲ ክንህቦም ኣለና። ንሕና ምስኦም ተመራሕቲ ክንከውን። ሕጂ እዚ ሻም ዘለዓዓሎ ቀሊል ነገር ኣይኮነን። ኣነ ንገብርኤል ኣቡየ ዝፈልጦ ናይ YMCA ዓርከይ እዩ። ወዲ ገዛውቲ ኢና። ሕጂ እዚ መንእሰይ እዚ ስኒ ተስፋ ዘለዎ ሰብ ማለት እዩ፣ ክመርሕ ዝኽእል ሰብ እዩ። ነቶም መንእሰያት ስኒ ኣብ ግምት ነእትዎም እዩ። ተሃራም ብገለን ዲኖም ጠሊዖም ምስ መፁ ኣብዚ ኣሜሪካ፣ እዚኦም ብቋንቋ ትግርኛ ከማን ክዛረብ ዘይትኽእል፣ ከም ዘይትብል፣ እንድሕር ቀሪብካዮም ይዛረቡኻ እዮም፣ ይሰምዑኻ እዮም። ክረዲት ናቶም ግን ክትቦም ኣለካ። እቶም ተጋደልቲ ዝነበርና ጥራሕ ኢና ንሕና መሪር ጽዋዕ ኣሕሊፍና ንብል እሞኒ፣ እዞም ኣብ ናይ ባድመ ውግእ ተዋጊኦም ከምቲ ናትና እንደገና ከዓ ብሰሃራ ዝሓለፉ ክንደይ ሽግር ሬፕ ክግበሩ፣ ኣዕሩኽቶም እንዳረኣዩ መኻይዶም ደቂ ኣንስትዮ ከባሳብሱ እንዳረኣዩ ካብቲ ናትና ዝኸፍእ ናይትሜር ዘለዎም መንእሰያት እዮም። እዚ ክንፈልጠሎም ኣለና። ገጭ ገጭ እንተበሉ ንሱ ካብቲ ዝረኸብዎ ናይትሜር ዝተበገሰ ስለ ዝኾነ we have to love them the way they are። ከምታ ዘለዋ ክንፈትዎም ኣለና፣ ክንርሕቆም የብልናን። እንድሕር ርሒቕናዮም ግን ሓደ ዓብዪ ጋፕ ጀነሬሽን ነልግስ ኣለና። እዚኦም ኣይስምዑን እዮም። እዚ ኣሎ ሓንሳ ሓንሳብ ናይ ሹቕ ዝዛረቦ ንሱ ዳ ኩላትና ኣብ ነናቱ ግዜ ኣብ ነንበይኑ ዊንዶው ዝነበርና መስመራ ንዛረቦ ናትና ቋንቋታት ነይሩና እዩ። ስለዚ ደቅና ኢልና ስኒ ከነቕርቦም ኣለና። ኣብ ውራይን ኣብ ገለን እንድሕር ኣዕሊልካዮም ካብ ቀረባ እዮም ዝጸንሑ። ስለዚ እዚ ክንለምድ ኣለና። ሶ ኦኬ። ክመርሑና ዝኽእሉ መንእሰያት፣ እቶም ንሕና ዓቢና ዘለና ዘይኮነ፣ እዞም መንእሰያት ክመርሑና ክንገድፈሎም ኣለና ይበሃል ባህላ እያ። ወዲ ኣሚነ፣ ሓንቲ ይምልሰልካ ኣሎ። ዝበልካያ እዚ ዋላ እቲ ናይ ኣውራጃ፣ ናይ ገለ መነታት፣ ናይ ገለ ዝብል ኣይፈላለን እዩ ህዝቢ ኤርትራ፣ ኣይፈላለን እዩ። ግን ሓደ ሰብ፣ ብገለ በሎኽ ዝብለሉ ምኽንያት ምስ ሰኣነ፣ እታ ሕስርቲ ካርታ የልዕል፣ ናይ ገለ፣ ናይ ገለ፣ ናይ ትሑት ሕብረተሰባዊ ሕማማት የልዕላ። ክትሪኦ ከለኻ ግን ኣብ ሞትን ኣብ መርዓን ኣብ ገለ ከዓ ብሓንሳብ ክጭድር ትሪኦ። ኣይፈላለን እዩ፣ ኣይፈላለን እዩ ህዝቢ ኤርትራ። ኣይሰርሕን እዩ፣ ተፈቲኑ እንድዩ፣ ኣይሰርሓሉን እዩ። እዞም ብኸምኡ ቢሎም ገለገለ ደፋፊኦም ዘባእስዎም ዘሎ ከምዚ እስራኤል ንሰምዖ፣ ንሱ ክውገድ እዩ። ግን ኦኬ። መንእሰያትና ዕድል ንሃቦም፣ ቅድሜና ኦራይት። ክብሉ። ሕጂ እዚኦም ኣብዚ ዘለዉ ተመክሮ ክብሉ ከለዉ ንዓና ይሓቱና፣ ተመክሮና ንገልጽ። እቲ ገባብ ግን ሒዞሞ ኣለዉ እቲ መስርዕ። ስለዚ ወዲ ኣሚነ እምልሰልካ ኣሎ። ሕጂ ተናትካ ሕቶ፣ ኣብዚ ሕጂ ግዜ ኣብ ኤርትራ ሓደ ነገር ተተረኺቡ ሲ ንሕና ቁሩብ ዲና፣ ቁሩባት ዲና ንብል። በዚ ከም ኣዘራርባ ናይ ሕድራይ ግን መንእሰያት ክቡራት ኣለዉ ዝብል ይመስል። ከመይ ትሪኦ? ያ፣ ጽቡቕ እዩ። ግን ኣብታ ቀዳመይቲ ላዕቲ ኣነ ኣብታ ናይ ህዝቢ፣ እቲ ህዝቢ ሲ ዋላ ሓንቲ ሓጢኣት የብሉ እቲ ኣብ ውሽጢ ዘሎ። እቲ ቀንዲ እኮ ካብ ሳሕል ዝመጸ ካብ ሰብዓታት እዚ ወዲ እዚ ሰብኣይ ወዲ ኣፎም ገለ ኢልካ ንዲክታተር ክኸውን እንዳተሰርዐ እንዳበለ ተጋደልቲ ሒዞሞ ዝመጹ ናብ ከተማ እዩ። ኣንተቦ ከማል ጽቡቅ ገይሩ ይትንትኖ ነይሩ። እቲ ናይ እንዳባ ሕግታትን ናይ 500 700 ዓመታት ዘሎ ኣብ ዓዲ እኮ ኩሉ፣ ሕግታት ስለ ዝነበሮ ብኡ ይካየድ ነይሩ። ብኡ ከም ዘይካየድ ተዓዲ እውን ከም ዘይትሰማማዕ ኮይና። ስለዚ እቲ ጉዳይ እኮ እቲ ቀንዲ ጠንቂ ናይ ህዝቢ ዘይኮነስ ካብ ሳሕል መልሚሎም ባዕሎም ዲክታተር ክኸውን ዝሰርዕዎ እዮም። ዋላ ብጾትና እዞም ሕጂ G15 ዋላ ሓደ ሓደ ናይ ኩሉ ግደታት ኣለዎ። ንዕኡ ንምልማል ንዕኡ ተሰማዕነት ግበር። ስለዚ ሲ እቲ ህዝቢ እኮ፣ ንሱ ይኮነን እኮ ንሱ በቃ ሳዕቤን ናይቲ ሒዞሞ ዝመፁ ካብ ሳሕል እዩ። ብከምዚ ገይረ ኣነ ናይቲ ህዝቢ ጸገማት፣ ካብ ሳሕል ዝመፀ እንተዘይኮይኑ ህዝቢ እቲ ናይ ሱሳታት ዝነበረ ህዝቢ እዩ፣ ናይ ሕጂ ዘሎ ህዝቢ እዩ። ኣብኡ ይኮነን እቲ ሽግርና። ሽግር ናይ ካብ ሳሕል ዝመፀ ሕማቅ ፖለቲካ እዩ በቃ። እዚ ትብሎ ዘለኻ ቦትኡ ዘሎ እንድዩ እቲ፣ ብሕልፊ ሕጂ ንሻዕብያ ንኢሳያስ ኣብዚ ክበፅሕ ዝበፅሕዎ ንሱ ባዕሉ ንበይኑ ጥራይ ዘይኮነ፣ እሱ ዘይገበሮ ታሪክ ባዕሉ ከም ዝገበሮ እንዳገበሩ እንዳነገሩ፣ ኣብ ዘይወዓሎ ኩናት ኢሳያስ ከም ዝገይሩ እንዳበልካ ንርእሱ ኣብ ዲክቴተርሺፕ ከም ዝኸይድ ዝመርዖ እቶም ናቱ ተቃለስቲ ዝነበሩ እዮም። ያ። እዚ ኣብ ቦትኡ ከሎ ግን ነቲ ዲክቴተርሺፕ ከ ክነሕምቀሉ ዝኽእል መንገዲ የለን። ድሕሪ ስጋዕ እዚ ሳብፂሕና ኣብ 70 91 ምስ ኮነ ከዓ ትጋገዩ ኣለኹም ተባሂሎም እኮ እዮም። ህዝቢ ግን ዋ እዚኦም ሕጂ ተተጋገዩ ሲ ደቅና እኒኦም ፅባሕ ክፉእ ክምለሱና እዮም፣ ፅባሕ ክዕርዮም እናበለ ብእምነት ሓሊፍዎ። ብእምነት ስለ ዝሓለፎ ሎሚ ደቅና እዮም እዚኦም ፅባሕ ክዕርዎ እዮም ክብሉ ኣብ ዘይዕረየሉ ደረጃ በፂሑ። ሕጂ ኸ ነዚ እንዳረኣዩ ኢዶምን እግሮምን ጠርኒፎም ኮፍ ክብሉ ከለዉ ሲ፣ ነዚ ህዝቢ፣ ሓምዮን እየ ክትብለኒ ከለኻ፣ ወዲ ኣሚነ ኣነ ኣይሰማማዓላን እየ። ከማል ከመይ ትሪያ? ኣይ ነቲ እያ ተሕቶ። ተሕቶ፣ እቲ ህዝቢ ውሽጢ ዘሎ ሲ፣ እንታይ ዝገበረ ዝብል ሕቶ እያ ዘለና ናይ፣ ወዲ ኣሚነ ኮይኑ ዋላ ናይ ሕድራይ እውን ኮይኑ። ኣነ ኸዓ እንታይ እየ ዝብል ዘለኹ፣ ብ91 ብ92 ብ93 ብዙሕ ግዜ ዝተረኣየ ነገራት ነይሩ፣ ጌጋታት። እዞም መንግስቲ እዚኦም መጋገዩ ኣለዉ። ሕጂ ያዕ ተዘይልክሞም ፅባሕ ንጎ ኣብ ዘይምለስዎ በፃዕ ደረጃ ክበፅሖም ኣነ በቓለይ እውን ዝበልክዎም ኣለዉ። ኖ፣ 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 እዞም ቤተሰብ ግደፍታ እዚኦም ደቅና እንዲዮም። ክንደይ ዓመት ለፊዖም ዝመፁ እዚኦም ክዕርይዎ እዮም እቲ ጌጋታት፣ ዋላ ሕጂ ተተጋገዩ። እቲ ጌጋ እንታይ ምዃኑ ዝረኣዮም ኣይነበረን ንዓኣቶም። ሕጂ ከምዚ እንዳበለ ዓመታት ምስ ሓለፈ ነቲ ጌጋ ኣብ ዘይእረመሉ ግዜ በጺሑ። ይርእይዎ ከለዎ ብዓይኖም። ደቆም ካብ ዓራቶም ክውሰዳ ከለዋ። በቶም ናይ ይግደፍ ወታደራት እየ ዝዛረብ ዘለኹ ኣነ። ኣዋልዶም ክጋሳስዎም ከለዉ፣ ኣንስቶም ክጋሰስሎም ከለዉ፣ ደቆም ክቐትሎም ከለዉ፣ ንዕኦም ክኣስሩ ይርእይዎ ኣለዉ ብዓይኖም። ካብዚ ዝኸፍእ ውርደት የለን። ነዚ ሲ ዘይብድህሉ ምኽንያት የብሎምን እየ ዝብል ዘለኹ ኣነ። No matter what ምኽንያት ተሃብካዮ፣ ሰበይትኻን ሃገርካን ሓንቲ እያ። ንሰበይትኻ እንተ ደኣ መንዚዕካ፣ ንውላድካ እንተ ደኣ ዝምንዝዓካ መርሕነት ሃልዩ ኮይኑ፣ ንዕኡ ዘይትከላኸል ተኮይንካ፣ ጽባሕ ንግሆ ንኤርትራ ክትከላኸላ ኢለ ኣነ ኣይኣምንን እየ። I don't know ብኣኻትኩም ከመይ ከም ዝኾነ፣ ከመይ ትርእዮ ከማል? ወል፣ ብመሰረቱ ህዝቢ ኤርትራ ከምቲ ዝበልናዮ ብሕግታትን ብባህልታትን ዝመሓደር፣ ሓደ ለዋህ ህዝቢ እዩ። ወላ እቲ ምምስራት ብረታዊ ቃልሲ ክኸውን ከሎ፣ ክሳብ እቲ ዳሕራይ እቲ ሰውራታት ዝሓየለሉ ወይ እቲ ውድባት ዝሓየለሉ፣ ኣብ ሕቖ ናይቲ ህዝቢ ካብ ህዝቢ እንዳተደገፈ ወይ ካብ ህዝቢ እንዳተመገበ እዩ ዝኸይድ ነይሩ። ስለዚ እዚ ህዝቢ እዚ፣ ባዕለይ ዘዕበኽዎ ሰውራ ስለ ዝኾነ ጥራይ ናይ ናጽነት ሕቶ እንድሕር መሊሱ፣ ካብኡ ኤርትራ ነፍሰ ምምሕዳር ሃልይዋ ኤርትራውያን ባዕልና ከነመሓድራ ኢና። እቲ ሕግታት ኣሎ፣ እቲ ዓቕምታት ኣሎ። እቲ ቅዋም ቅድሚ ሕጂ ነዲፍናዮ ነይርና ኢና። ስለዚ ናይ ሓደ ዴሞክራሲያዊ ዝኾነ ምሕደራውን ኣብ መንጎ እንግሊዝን ጥልያንን ኣካይዱ ነይሩ እዩ ዝዓዲ እዚ ዝብል እምነታት፣ ነዚ ኣብ እምነት ኣቐሚጡ እዩ ዝቃለስ ነዚ ህዝቢ ኤርትራ። ኣብቲ ውሽጢ ውድባት እንድሕር ኮንካ ግን ገለ ዲክታቶርነት ክመጽእ ምዃኑ ዝረኣዩ ወይ ምልክታት ገለ ክረአ ከሎ ዝቃወሙ ዝነበሩን፣ ማለት ህይወቶም ዝኸፈሉን ትርኢ ኢኻ። ብፍላይ ኣብ ዞባ ሓይልታት፣ ኣብ ዞባ ግንባር፣ እዚ ናይ ሓለዋ ሰውራ ዝበሃል ክሳብ ክንደይ ህዝቢ ከም ዘጽነተ፣ ዋላ ካብቲ ኣባሉ ዝነበረ ተኽለ ገረማርያም ዓደን ዝሃቦ፣ ሽልማት ንሰብ ጽሩራ ኢትዮጵያውያን ዝሃቦም ድሕሪ ኢዱ ምሃብ ኩሉ ትሪኦ ኢኻ ኣብኡ። ኦኬ፣ ነዊሕ ከይከድካ ከለኻ ከማል ከክልተ ደቂቐን ዘለዋና ሕጂ። ግን ከምቲ ውድቀታት ክንሪኦ ከለና እቲ ህዝቢ ብቕጽበት ክቕየር ኣይከኣለን። እቲ ዲክታቶርነት ድማ እቲ ምልኪ ከኣ ኣብቲ ሜዳ እንዳነገሰ ምስ ከደ እቲ ዕድላት ኣብዚታት እዩ ጠፊኡ ዘሎ። ብዝኾነ ግን፣ ሕጂ እንታይ ንግበር እዩ እቲ ቀንዲ መሰረት ዘሎ። ህዝቢ ኤርትራ ነቲ ኩሉ ጉዳያት ተረዲኡ እንታይ ፍታሕ ክገብር ኣለዎ፣ እቲ ወጻኢ ዘሎ ኣብ ሓደ ናይ ምምጻእን ብሓደ ክውከልን ከም ዘለዎ ንዕኡ ሪኡ ከኣ ተስፋታትን፣ ሓቦን ሰኒቑ እቲ ውሽጢ ዘሎ ከኣ ክገብሮ ዝኽእል ንምግባር ዝተሓለመ ኣሰራርሓታት እንተተኣታተና ይሓይሽ። Thank you። ሕድራይ፣ 2 minutes። ኣነ እቲ ብዛዕባ እቲ ሕጊ ብጣዕሚ ጽቡቕ እንዲኹም ተዛሪብኩም። ሕጊ እቲ ንሱ ስለ ዝፈርሕካ እዩ እቲ ሰብ ከኣኒ፣ ክሳይ፣ ህዝቢ ኤርትራ ስኒ ኣሽንኳይ ንፖሊስያስ ኣሽንኳይ ከላሽን በትሪ ከማን ኣብ ዘየድልየሉ ዝነበረ እዩ። ምኽንያቱ ዝባን መንግስቲ ኢሉ ሰብ ምስክር ዘይብሉ ደድሕሪ ይጠልጠል ዝብል ዝነበረ እዩ። Yeah, you're right. በቃ መን ኣብ ዓውዲ እንዳበል እንዳሓረሰ ከሎ ዝባን መንግስቲ መን ምስክር ኣለካ? ሃምቦ ሃምቦ ምስክረይ ይብሉ ማለት እዩ። ክሳብ እቲ ከዓኒ ነጸልኡ፣ ፈቲሑ ደድሕሪኡ ይኸይድ። እንድሕር ደንጉዩ ከማን ሕማቕ ገዛዛይ እንድሕር ኮይኑ ክሳብ ሸውዓተ ቆጽር እሞኒ ሸውዓተ ቆጺረ ደድሕሪ ኣይመጸን ኢሉ ከማን የብሎ። ኣብ ሃገረሰብ ስኒ እቲ ሃሱስ ኩን ኢሉ፣ ድኹም እዩ፣ እንተ ብድኽነቱ እንተ ብሓንጎሉ፣ እንታይ ይገብሮ? ሓላው ኣእዱግ ይገብሮ። ሓላው ኣእዱግ ግን ሕጊ ከኣ ፈልጥ እዩ ዝገርመካ። ነተን ኣእዱግ በቲ ኣእዱግ ክውዕልኦ ዝግባእ ኣውዒሉ፣ ኣብቲ፣ ንምሸቱ ከኣ ንብቲ ቅርዓት ናይ ዓዲ ቢሉ ገገዝአን ይኸዳ። እንድሕር ተጋግዩ ከኣ ክግዘዝ ወይ ከኣ እንድሕር በዲሎሞ ከኣ ክግዝዝ ከም ዝኽእል ከኣ ፈልጥ እዩ። እዚ ሕጂ እዚ ስኒ እቲ ትሑት ተባሂሉ፣ ዝግለጽ ዝነበረ ሕብረተሰብ እዩ። ኣብዚ ናይ እዚአን እንታይ ክንገብር ኣለና፣ ንብል እዚአን ኣብዚአን ውድባት ተጣራኒፈን ስኒ ንሱ እቲ ክእለቱ እቲ፣ ስልጣን ሒዙ ዘሎ ክእለቱ እታ ናይ ስለላ ክእለቱ እያ። ንሳ he is expert፣ ብኣ ወናም እዩ። ኣብ ደገን ኣብ ውሽጥን ኣሎ። ንሳተን ውድባት ተሰማሚዐን ስኒ ናይ ስለላ ክእለተን ኣማዕቢለን ነቲ ናይ ስለላ ናቱ ፔኔትሬት ክገብርኦ ክሳብ ዘይከኣላ ሓንቲ ነገር ክገብራ ኣይክእላን። ምክንያቱ ኣብ ውሽጠን እዮም ዘለዉ እቶም ሰለይቲ፣ ኣብ ውሽጦም እዮም ዘለዉ እቶም ኢሳያስ። ኦኬ። 75 ጀብሃ ፋሕፋሕ ከም ትብል ትንቢት ኢሳያስ እናበልና ንስሕቀሉ ነርና። ንሱ ግን ኣብ ውሽጢ ጀብሃ ድላዩ መስንታት ከም ዘእትዎም ዝፈለጠ እዩ። ኣብ ነንበይኑ ዘዝደልየን ባተን ሲጥውቕ መን መን ይዘርግ ኣብ ውሽጢ ጀብሃ ባይባ። ስለዚ ንሕና ተጣራኒፈን ውድባት ስኒ ስለላ ክእለተን ኣማዕቢለን ስኒ የብላ ኣለዋ። ዋላ እቶም ሰለይቲ ገለገለ ተሰዲዶም ዘለዉ፣ ንሕና እኮ ብከምዚ ኢና ተሰዲድና ግን ንመን ኢና ንነግሮ ኢሎም ዝፈርሑ ኣለዉ ባዕላቶም እንታይ። Alright, time's up. ስለዚ ቦታ ሕድረ መንገዲ ኣሎ እዩ። ኦኬ፣ thank you። ወዲ ኣሚነ። እወ፣ ከማል እንታይ ናይ ሕጂ እንታይ ገበር እዩ ዝብል ዘሎ ነው። ሕጂ እዚ ሕጂ ዘለና ኩነታት ኣብ ኸጠር ሓደገኛ ኢና ዘለና። እዚ ሕጂ ዘለና ከምቲ ዓንቶ ክገልጾ ዝጸንሐ ህዝቢ ይጸንት ኣሎ፣ ኸይድ ኣሎ። እሞ መንነትና ከዓ ኣብ ምልክት ሕቶ መጽእ ኣሎ። ኣብ ሓደገኛ ኩነታት ኢና ዘለና። ወዓል ሕደር ዘይህብ ግዜ እዩ ዘለና ሕጂ። ሕጂ ናብ ሓደ ምጥማት፣ ናብ ሓደ ምጥማት ዘይኮነ ብውሽጥን ብደገን ዘለና ሓድነት ንገብር ኣለና። እዚ ብውድባት ድዩ ብሓደ ድዩ ኩሉ ተፈቲኑ ናይ ካብ 81 ክሳብ ሕጂ ዘሎ ፈቲና ዋላ ሓንቲ ሓደ ስጉምቲ ንቅድሚት ኣይከድናን። ኣነ ናተይ ርእይቶ እዩ። ካብ ታሕቲ ንላዕሊ እዛ ንጋባእ ትብልሲ ንዓይሲ ብጣዕሚ እያ ትስምዓኒ። ምክንያቱ ብንጋባእ ኣቦታትና ኣብቲ ብዙሕ ሽግራት ይፈትሑ ነይሮም። ናይ ሰለስተ መዓልቲ ኣብኡ ኮይኖም ናይ ዓዲ ዘሎ፣ ናይቲ ከባቢ ወረዳ ዘሎ፣ ናይቲ ኣውራጃ ዘሎ ተጋቢኦም ምግባእ ማለት ሲ ምዝርራብ ማለት እዩ። ኩሉ በብዓዲ ዘሎ ይዛረብ የውፅኦ፣ ዳሕራይ ኣብኡ ከዓ ፍታሕ ይርከብ። ሕጂ እቶም ናይ ንጋባእ ብክልተ ብሰለስተ መዳያት ኮይኖም እዚ ናብ ሓደ ክመጽእ ኣለዎ እሞ ካብ ታሕቲ ንላዕሊ ዘሎ መሰረት ዝገበረ ብኡ ጌርና ፍታሕ ናይ ህዝቢ ኤርትራ ነብል፣ ንህዝቢ ኤርትራ ክነድሕኖ ንኽእል ባህላ እየ። Thank you. Thank you, thank you all of you. Kamal, you're superstar as usual. ጽቡቕ ዘረባ። ካፖ ደይ ካፕ ሕድራይ፣ good points. ኣሚነ፣ ወዲ ኣሚነ፣ good points. I thank you. Ihre Verbindung wird gehalten. እዚ ዝመጽእ ዘሎ ግዜ Ihre Verbindung wird gehalten. ክንቅጽሎ ኢና።